ብዛዕባ ያዕቤጽ እዩ። ከምዚ ኸኣ ይብል፣ ያዕቤጽ ድማ ካብ ኣሕዋቱ ዝኸብር ነበረ። ኣዲኡ ኸኣ ብጻዕሪ ወሊደዮ ኢላ እያ እሞ ስሙ ያዕቤጽ ኣውጻትሉ። ያዕቤጽ ድማ ንኣምላኽ እስራኤል፣ ብርግጽ እንተ ትባርኸኒ፣ ዶባተይ ከኣ እንተ ተግፍሓለይ፣ ኢድካ እውን ምሳይ እንተ ትኸውን፣ ከይጭነቕ ድማ ካብ ክፉእ ከም ዝድሕን እንተ ትገብረኒ ኢሉ ለመኖ። ኣምላኽ ከኣ እቲ ዝለመኖ ገበረሉ። እታ ናይ መወዳእታ እስኪ ንበላ። ኣምላኽ ከኣ እቲ ዝለመኖ፣ ካልኣይ ሳዕ እስኪ ንበላ። ኣምላኽ ከኣ እቲ ዝለመኖ ገበረሉ። ጸሎት ትሰምዕ። ኩሉ ስጋ ናባኻ ክምህለል እዩ ተጻሒፉ ኣሎ እሞ፣ ንስኻ ኣማልኽቲ ኣህዛብ ኣይኮንካን። ኣማልኽቲ ኣህዛብሲ እዝኒ ከለዎም ዘይሰምዑ፣ ዓይኒ ከለዎም ዘይርእዩ፣ ኢድ ከለዎም ዘይድህስሱ፣ ኣፍንጫ ከለዎም ዘየሽትቱ፣ እግሪ ከለዎም ከኣ ዘይከዱ እዮም። ንስኻ ግና ኣምላኽና ኣብ ሰማያት ኢኻ፣ ዝደለኻዮ ከኣ ኣብ ምድሪ ትገብር፣ በዓል ስልጣን ኢኻ እሞ ነመስግነካ ኣሎና። እዝኒ ዝሃብካ እትሰምዕ፣ ዓይኒ ዝፈጠርካ እትርኢ፣ ኢደ እግሪ ዝሃብካ ከኣ ትድህስስ ትበጽሕ ኣምላኽ ኢኻ እሞ ክብሪ ንዓኻ ይኹን። ከም ኣብ ኣማልኽቲ ኣህዛብ ካብትን ናብትን ንሕና ዘይንጾረካ፣ ዘመንና ምሉእ ግና ትጾረናን ትስከመናን እግዚኣብሔር ስምካ ብሩኽ ይኹን። ነመስግነካ ኣለና ካብዚ ጉባኤ እዚ፣ ክብሪ ንዓኻ ይኹን። ይግባኣካ እሞ ተመስገን። ብሽም ኢየሱስ ክርስቶስ ሕጂ ከኣ እግዚኣብሔር ዘስተምህረና ጽቡቕ መንፈስ ኣብዚ ጉባኤ እዚ ይምጻእ። ቃልካ ክንሰምዕ ክንዛረብ ብመንፈስካ ጥራሕ እዩ ዝኸውን እሞ መንፈስካ ኣብዚ ቦታ እዚ ይመላለስ። ወኣምላኽ ጽባቐኻ ኣብዚ ቦታ እዚ ይዕበ። ግርማኻ ኣብዚ ቦታ እዚ ይኽደን። ክብርኻ ነዚ ቦታ እዚ ይምልኣዮ። ደመናኻ ነዚ ቦታ እዚ የጎልብቦ። ኣብ ውሽጢ ህልውናኻ ኮይንና ክንሰምዕ ክንዛረብ ወእግዚኣብሔር እዚ ቦታ እዚ ንስኻ ምልኣዮ። ናይ ቃልካ መንፈስን ናይ ቃልካ ሓይልን ይተንክፈና። ቃልካ ክንገር ከሎ ልብና ዶ ይነደና ኣይነበረን ከም ዝተባህለን፣ ብድሕሪኡ ኸኣ ክፈልጥዎ ዓይነቶም ከፈተሎም ኣለለይዎ ከም ተጻሕፈ፣ እዚ ቃል እዚ ልቢ ዘንድድን ክንፈልጥ ከነስተውዕል ዓይኒ ዝኸፍትን ክኸውን ብሽም ኢየሱስ እጸልይ ኣለኹ። ንስኻ ጸሎት ትሰምዕ ኣምላኽ ኢኻ። ያዕቤጽ ዝመጽኣሉ ኣቀራርባ ኩሉ ናባኻ። እቲ ዝስማዕ ጸሎት ክንሰምዕ ከለና ሎም መዓልቲ ንልብና ንስኻ ተዛረቦ። ከማኻ ገይሩ ዝተዛረበ የልቦን። ኣኣንጊሄ ተዛረብኩኹም ኢልካ እግዚኣብሔር ኣብ ሰብ ተዛራባይ ኢኻ። ሎም መዓልቲ ኸኣ ተዛረበና። ብስም የሱስ ንጽሊ፣ ኣሜን። ጎይታ ባርኽኩም። እታ ናይ መወዳእታ እስኪ በልዋ። እንታይ እያ ትብል ነይራ? ኣምላኽ ከኣ እቲ ዝለመኖ ገበረሉ። ሓንሳብ በልዋ። ኣምላኽ ከኣ እቲ ዝለመኖ። ድገርም ዶ ኣይኮነን? ኣርባዕተ ዓይነት ጸሎት ኣብ ቅድሚ እግዚኣብሔር ሒዝካ መጺእካ፣ ኣርባዕቲኡ ዓይነት ጸሎት ከኣ እግዚኣብሔር ክምልሶ ከሎ፣ እንታይ ዓይነት ጸሎት እዩ ጸልዩ ኢልካ ክትሓስብ ይገብረካ እዩ እዚ። ምኽንያቱ ብዙሕ ግዜ ጸሎት ጸሊና ኣብ ገሊኡ ዘይተሰምዐ ኣሎ፣ ኣብ ገሊኡ ዘይምለስ ጸሎት ኣሎ፣ ኣብ ገሊኡ ኸኣ ቅድሚ ጸሎትና ምምላሱ ንሕና መስርሕ ናህና፣ ናህና ምልዋጥ፣ ናህና ምብጻሕ ይቕድም እሞ ነገራትና ይደናጎዩ። ኣብዚ ዓይነት ጸሎት ዝጸለዮ ያዕቤጽ ግና ዝገርም ጸሎት እዩ። ኣርባዕቲኡ ጸሎት ጸልዩ፣ ኣርባዕቲኡ ጸሎት ከኣ እግዚኣብሔር ሰሚዕዎስ ከምቲ ዝደለዮ ከም ዝገበረሉ እዩ ዝዛረብ ዘሎ። እምበኣር በብሓደ ክንርእየን ኢና። እታ ቀዳመይቲ ጸሎት ብርግጽ ባርኸኒ። እስኪ በልዋ ኩለኹም። ያዕቤጽ ዝጅምር ዘሎ ብህይወት እዩ። ህይወትና ቀዳምነት ከይሃብና፣ ህይወትና ቀዳምነት ከየምጻእና ዝጽለ ጸሎት ኩሉ ዝስማዕ ኣይኮነን። ቀዳምነት ኩሉ ግዜ ኣብ ህይወት፣ ኣብ ጸሎት፣ ኣብ ዝኾነ ነገር ኣዝዩ ኣገዳሲ እዩ። ቀዳምነት ዝበሃል። ያዕቤጽ ዝተሰምዓሉ ዋና ምኽንያት ነቲ ቀዳማይ ቀዳማይ ክጽልዮ ከሎ ስለ ዝተረኽበ እዩ። እዚኣ እንተሒዝናያ ጽቡቕ እዩ። እቲ ጸሎቱ ቅደም ተኸተል ነይርዎ፣ ነገር ግን እታ ቀዳመይቲ ዝጸለያ ጸሎት እታ ቀዳመይቲ ክትጽለ ዘለዋ ጸሎት እያ ነይራ። እዚ ጸሎት እዚ ክጽሊ ከሎ ንኣምላኽ እስራኤል እያ ትብል። ማለት ናብ ኣምላኽ ያዕቆብ ጸለየ እዩ ዝብል ዘሎ። ስለዚ ናይ ያዕቆብ እዛ ባርኸኒ ናይ መወዳእታ ጸሎት እያ፣ ናይ ያዕቤጽ ግን በልዋ ናይ ቀዳመይቲ ጸሎት እያ። ስለዚ ክጽሊ ከሎ ያዕቆብ ርእሱ ንኣምላኽ ዝሃቦ ኣብቲ መወዳእታ እዩ። ያዕቆብ ካብ ልዕሊ ርእሱ ንላዕሊ ዘገደሶ ጥሪት እዩ። ያዕቆብ ካብ ርእሱ ንላዕሊ ዘገደሶ ሓዳር እዩ። ያዕቆብ ካብ ገዛእ ርእሱ ዘገደሶ ጥሪት እዩ። እዚ ሰብ እዚ ግና ቀዳምነት ዘገደሶ ናይ ርእሱ ምልዋጥ እዩ። ኣሜን። ኣብ ያዕቆብ ይኹን ኣብ ያዕቤጽ ሓደ ነገር ኢኻ ትርኢ። ያዕቆብ ስም ክልወጥ ዘለዎ ነይርዎ ስም። ያዕቤጽ ከኣ ከምዚ ዝረኣናዮ ኣዲኡ ብጻዕሪ ስለ ዝወለደቶ ያዕቤጽ ኢላቶ። እዚ ማለት ሲ ሰብ እዚ ክረኽቦ እንታይ ይብል ማለት እዩ? ኣታ ናይ ጻዕሪ ውሉድ ይብሎ። እዚ ሽም ይቀየር ዶ ኣይቀየር? ይቀየር እምበር እዚ ደኣ፣ እዚ ሲ ሰብ ዝለጠፈልካ ሲ ሕሰብዎ። ብጻዕሪ ወሊደዮ እየ ኢላ ሲ ስሙ መን በለቶ? ያዕቤጽ። እዚ ማለት ክጽዋዕ ከሎ ምሉእ ዕድሚኡ ዝሰምዖ ዘሎስ ናይ ጻዕሪ ውሉድ፣ ናይ ጻዕሪ ውሉድ። ኣብዚ ዙርያኡን ኣብዚ ከባቢኡን ኩሉ እንታይ እዩ ዘሎ? ናይ ጻዕሪ ውሉድ። እዚ ክቕየር ኣለዎ ኢሉ። ናብ መን እዩ ዝመጽእ ዘሎ? ናብ ኣምላኽ እስራኤል። እዚ ማለት ናብ ያዕቆብ፣ ኣምላኽ ያዕቆብ፣ ናብቲ ስም ዝልውጥ፣ ሃሌሉያ፣ ናብቲ ታሪኽ ዝልውጥ፣ ናብቲ ካልእ ሰብ ዝገብር፣ ናብቲ ዝመጻኻዮ ጎተት ዝብል ካባኻ ዝገላግል እግዚኣብሔር ናብኡ እዩ ዝመጽእ ዘሎ። ሃሌሉያ። ያዕቆብ ካብ ርእሱ ዝጠፍአ ሰብ ነይሩ። እዚ ሰብ እዚ ግና ክርድኦ ከሎ ንርእሱ ቀልጢፉ ዝረኸባ፣ ቀልጢፉ ከኣ ናብ እግዚኣብሔር መጺኡ ክልወጥ ዘለዎ ነገር ኣለኒ፣ ለውጠኒ ዝበለ እዩ። ዝኾነ ነገራት ካብ ገዛእ ርእስና እዮም ዝብገሱ። ቀዳምነት ንርእስና ዘይገብር ነገር ክንዕወተሉ ኣይንኽእልን ኢና። ዘፍጥረት 4ይ ምዕራፍ ካብኡ እዩ ዝጅምር። 4ይ ምዕራፍ ክንርኢ ከለና እግዚኣብሔር ናብ ኣቤልን ናብ መስዋእቱን፣ እግዚኣብሔር ናብ ቃኤልን ናብ መስዋእቱን፣ እግዚኣብሔር ዝዓጅቦ ኣነ እየ። ንዓይ ርእዩ መስዋእተይ ዝርኢ፣ ንዓይ ርእዩ ነገራተይ ዝርኢ፣ ንዓይ ርእዩ ጸሎተይ ዝርኢ። ስለዚ ቅድም ዝጽለ ጸሎት ቀዳምነት እንተ ደኣ ጸሊናዮ እግዚኣብሔር ይሰምዖ እዩ። ስለዚ ያዕቤጽ ነቲ ያዕቆብ ምሉእ ዘመኑ ዝጠፍኣሉ፣ መቸም ካብ ኣብ መጽሓፍ ቅዱስና ብግዜ ዝተጻወተ መን እዩ እንድሕር ደኣ ኢልና ያዕቆብ እዩ። 21 ዓመት። ዮሴፍ ንፈርዖን ከላልዮ ከሎስ፣ ፈርዖን እንታይ ኢልዎ? ክንደይ ዓመትካ ኢልዎስ፣ እንታይ ኢልካለን ኢኻ ሓርጎጽጎጽ ይበጽሐን ኢሉ። ሰብ ብዕሽነቱ መገዲ ይገላብጥ፣ ሓቀይ? ልቡ ግና ናብ እግዚኣብሔር ይደንጸርጽር ይብል። ስለዚ ያዕቆብ ካብ ገዛእ ርእሱ ጠፊኡ ርእሱ ክርኢ ዘይከኣለ ሰብ እዩ ነይሩ። እግዚኣብሔር ዘይተገለጸሉ ኮይኑ ኣይኮነን። እግዚኣብሔር ዘይረኸቦ ኮይኑ ኣይኮነን። ሓደ ግዜ ኣብ እምኒ ተተርኢሱ ደቂሱ ከሎ ኩልኹም ከም ዝክርዎ እግዚኣብሔር ኣይመጾን ድዩ? ሰማይ ከፊቱ እግዚኣብሔር ኣየዘራረቦን ድዩ? ናይ መላእኽቲ ካብ ሰማይ ምውራድ ኣይረኣየን ድዩ? ነገር ግና ናይ ያዕቆብ ጌጋ ልክዕ ኣብኡ እዩ ነይሩ። እቲ ቦታ እቲ ክሓድጎ ኣይነበረን። ኣምላኽ ዝተገልጸልኩም ቦታ ኣይትሕደግዎ። ልክዕ ኣብኣ እዩ ያዕቆብ ተጋግዩ። እዛ ቦታ እዚኣ ክንደይ ተፍርሕ ዝበልካያ ህልውና እግዚኣብሔር ዘለዋ ንበራ። ተመላለሳ። ሓዲግካዮ ኣይትኺድ። ቦታ ለውጡ እዛ መዓልቲ እዚኣ እያ ነይራ። እዛ ቦታ እዚኣ ክንደይ ተፍርሕ። እዛ ቦታ እዚኣ ቤት ኣምላኽ እያ። እዛ ቦታ እዚኣ ድሕሪ ሕጂ ሉዝ ኣይትበሃልን። ሽማ ቤት ኤል ክበሃል ኢሉ ዝቕየር ሽም እናሃለዎ ሽም ቦታ ይቕይር። ርእሱ ካብ ርእሱ ዝጠፍአ ያዕቆብ ሽም ዝቕየር እናሃለዎ ገዛእ ርእሱ ክልወጥ ካልእ ሰብ ክኸውን እናተገብኦ ሉዝ ኣይትበሃልን ድሕሪ ሕጂ ቤት ኤል ኢኺ እስኺ ክንደይ ተፍርሒ ኣምላኽ ዝርከበኪ መላእኽቲ ዝወርድኺ ዝድይቡኺ ኢሉ ዘይቲ ለኺዋ ኸደ እዩ ዝብል። ዝልወጥ ነገር እንዳሃለወና ነገራት ክንለዋውጥ ርእስና ረሲዕና ናይ ካልእ ከነዕልል ኣይገርምን ዶ? እዚ ህይወት ያዕቆብ እዩ። ብድሕሪ እዚ ዓመታቱ ብምሉኡ 14 ዓመት ንሓዳር፣ 7 ዓመት ንጥሪት፣ እግዚኣብሔር ዝደልዮ ሰብ፣ ምልዋጡ ዝደሊ ሰብ እናሃለዎ ከሎ ካብ ገዛእ ርእሱ ዝጠፍአ ሰብ ኮይኑ እዩ ተመላሊሱ። ትፈልጡ ዲኹም? ስሒትና እንድሕር ደኣ ወፂና እግዚኣብሔር ተዘይተመሊስካ ባዕልኻ ኣይትምለስን ኢኻ። ጽሑፍ ክብለና ከሎ ተመሊስካ ምለሰና እያ ትብል። በልዋ እስኪ። ኣሜን። ክንደይ ደስ ይብል። ተመሊስካ ምለሰና። ኣምላኽ መሊሱ ዝምለሰካ። ተገልጸሉ ኸዓ እግዚኣብሔር ከምዚ ኢልዎ፣ ኣነ ኣምላኽ ቤትኤል እየ፣ ናብ ቤትኤል ተመለስ ኢልዎ። ሎሚ ምምላስ ይኹነልኩም። ንነፍሲ ወከፍና ምምላስ ይኹነልና። ሰብ ካብ ርእሱ ኣብ ገለ ኤግዚት ይገብር። ያዕቆብ እዛ ቤትኤል ትበሃል ነገር ሓዲግዋ ይኸይዱ። ክምለስ ከሎ ሽዕኡ ከምዚ ይብል እቲ ጽሑፍ፣ ዘለዎ ኩሉ ኣሳገረ። ኣሜን ኣሜን። ኩሎም ቶም ህይወቱ ዝበልዕዎ፣ ኩሎም እቶም ዘመኑ ዘኽፍእዎ፣ ኩሎም እቶም ዘመኑ ሕማቕ ዝገበርዎ፣ ኩሎም ጥሪቱ ኣሳገረ ይብል። ሎሚ ምስጋር ይኹን፣ በይንኻ ምትራፍ ይኹን። ኣምላኽ ከኣ ኣብ በይንኻ እዩ ዝሰርሓካ። ኣብ በይንኻ እዩ ዝሰርሓካ። ክልወጥ ዝደሊ ኣምላኽ ንበይኑ እዩ ክረኽቦ ዝደሊ። መኪናኹም ተበላሽያ እንዳኸድኩም ክትሰርሕ ኣይትኽእልን እያ። ንሓደ ጋራጅ ስርሓለይ ተልኩሞ እንታይ ይብለኩም? ኣብታ ጋራጅ ምጻእ እዩ ድብለካ። ሓኪም ኣብ ዕዳጋ ረኺብካዮ፣ ከምዚ ወግኣኒ፣ ከምዚ ሸቐብለኒ ተልካዮ፣ እንታይ ክብለካ ኣብኡ? እንታይ እዩ ድብለካ? ኣብቲ ስቱድዮ ምጻእ፣ ኣብቲ ኣነን ንስኻን እዩ ዝብለካ። እግዚኣብሔር ንስኻን ንሱን ትራኸብሉ ቦታ ይደሊ እዩ። ያዕቆብ በይኑ ተረፈ ትብል እታ ጽሕፈት። ብድሕሪ እዚ እግዚኣብሔር ዝመጽኦ፣ ብድሕሪ እዚ እዩ ምስቲ መልኣኽ እተቓለሰ፣ ብድሕሪ እዚ እዩ መን እዩ ሽምካ እተባህለ። ቅድሚ እዚኣ ግና ከይባረኽካኒ ኣይሓድገካን እየ ኢሉ። ከይባረኽካኒ ኣይሓድገካን። መዓስ? ኣብ መወዳእታ ዘመኑ። ናይ ያዕቤጽ ግና ናይ መበገሲኡ። ኣሜን። ኣሜን። መቸም ካብ ዝወደቑ ክትመሃር ጽቡቕ እዩ። ከይወደቕካ ክትመሃር ጽቡቕ እዩ። ካብ ዝወደቑ ክትመሃር ጽቡቕ እዩ። ዘይትመሃር ክትከውን ግን ዝኸፍአ እዩ። ሰብኣይ እዚ ካልኣይ ጸሎቱ ክንሪኦ ኢና። ቃል እግዚኣብሔር ዝፈልጥ ሰብ ከኣ እዩ። ስለዚ ንያዕቆብ እዩ ኣምጺእዎ ዘሎ። ነቲ መወዳእታ ዘመኑ ምስ ተበልዐ፣ ግዜታቱ ምስ ተወድአ፣ ብርግጽ ባርኸኒ ኢሉ ኣብ ቅድሚ እግዚኣብሔር ፈፈው ድበለ፣ እግሪ ኣምላኽ ዝሓዘ መወዳእታ ዘመኑ፣ እዚ መጀመርታ ክጽለ ዝነበሮ ጸሎት እዩ ኢሉ። ኣሜን። እግዚኣብሔር ዝሰምዖ ጸሎት እቲ ቀዳማይ፣ ቀዳማይ ምስ እንገብሮ እዩ። መጽሓፍ ቅዱስ ብቀዳማይ ዝመልአ እዩ። ቅድም መንግስቲ ኣምላኹን ጽድቁን ድለዩ፣ ደሓር ከኣ ኩሉ ወሰኽ እዩ ጸልዩ ያዕቆብ። ነቲ ናይ ጽድቂ ነገሩ ግን ብድሕሪት ገይርዎ። ስለዚ ያዕቤጽ ክጅምር ከሎ ግን እቲ ለውጥን እቲ ናይ ጽድቂ ነገርን መጀመርታ ገይርዎ፣ እቲ ብድሕሪት ዝመጽእ ወሰኽ ከኣ ኣብ ድሕሪት ሰሪዕዎ። ጎይታና የሱስ ብዙሕ ምህሮ ብዛዕባ ቅድሚት ምሂሩ ኣሎ። ኣብ ዓይንኻ ዘሎ ቅድም በሰር ኣውፅእ፣ ብድሕሪ ኣብ ዓይንኻ ዘሎ ጎንዲ ሓውኻ ትርኢ ኢሉ ኣሎ። ቅድም ነቲ ውሽጢ ዝባን፣ ነቲ ዝባን ዋንጫ ኣይትሕፀቦ፣ ቅድም ነቲ ውሽጢ ዋንጫ ሕፀብ ኢሉ ኣሎ። ንመስዋእቲ እውን እንተኾነ ናብ መስዋእቲ ቅድም ኣይትቀዳደም። እንታይ ደኣ ኢሉ ኣሎ? ነቲ መስዋእቲ ቅድሚ ምዕራግካ መባእስቲ እንተለካ ቅድም ምስኡ እንታይ ግበር? ቅድም ዝበለ እዩ። ቀዳምነት ሓዲግና ኣብ ካልኣይ ነህትቶ ዘበለ እግዚኣብሔር ኣይሰምዖ፣ እግዚኣብሔር ኣይገብሮ። እዚ ሰብኣይ እዚ ቀዳምነት ኣብ ህይወቱ ምልዋጥ ናቱ፣ ምብራኽ ናቱ ካልእ ሰብ ምዃን ስለ ዝነበረ፣ ነዚ ቀዳምነት ደልይዎ፣ ነቲ ቀዳማይ ስለ ዝረኸቦ ኸዓ እግዚኣብሔር ገበረሉ። ኣሜን። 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 እግዚኣብሔር ዝገብሮ ነገር እንተደሃልዩ፣ እቲ ቀዳማይ፣ ቀዳማይ ምስ እንገብሮ ጥራሕ እዩ ዝሰምዖ። ስም ኣምላኽ ይባረክ። ስለዚ ለውጢ ህይወተይ ቀዳማይ እዩ ዝበሉ። ለውጢ ህይወተይ። ሳኦል ይብል፣ ገጽካ ካባይ ምስ መለስካ፣ መንፈስ እግዚኣብሔር ወርደካ፣ ክትልወጥ፣ ካልእ ሰብ ከኣ ክትከውን። ከይተለወጥካ፣ ካልእ ሰብ ከይኮንካ፣ ናብ ምስላ ረኣዩ ከይተለወጥካ፣ እግዚኣብሔር ኣብ ህይወትካ ዝዓዮ ዕዮ የለን። ናትካ ምልዋጥ፣ ናተይ ምልዋጥ እቲ ቀዳምነት እዩ። ስም ኣምላኽ ተባረኸ። ስለዚ ኣብቲ ክብሪ ምስ መጻኻ ወይ ከኣ ክብሪ ምስ ቀረበካ፣ እሱን መዓልቲ ምልዋጥካ እዩ። ስም ኣምላኽ። ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም መንፈስ ጎይታ ካብ ክብሪ ናብ ክብሪ፣ ናብ ምስሊ ኣርኣያ ምልዋጥ። ስለዚ ምልዋጥ እቲ ቀዳማይ መስርሕ ናይ ህይወተይ ናትኩም እዩ። ትማሊ ክንረአ ዘይኮነ፣ ሎሚ መዓልቲ ክንድገም ተለዊጥና። ካልእ ሰብ መሲልና። ካብ ትማሊ ሎሚ ሕሽና። ካብ ትማሊ ሎሚ ጸቢቕና። ወሲኽና፣ ዓዚዝና፣ እግዚኣብሔር ክብሪ ይኹን። ስለዚ ቀዳማይ ክኸውን ዘለዎ፣ ቀዳማይ ክኸውን ዘለዎ፣ ቀዳማይ ስለ ዝጸለዮ እዩ ያዕቤጽ ተሰሚዑ። ኣምላኽ ካብ ዘመን ቀደም ተደሪና ኣብ ሓድሽ ኪዳን ካብ ብዛዕባ ምልዋጥና ንርኣይ። እንታይ ይብለና ኣብ ሮሜ 8ይ ምዕራፍ? ነቶም ቀደም ዝፈለጦምሲ ንዓታቶም በኹሮም ምእንቲ ክኸውንሲ ንምስሊ ወዱ ክመስሉ ቀደም እንታይ ገበሮም? ለወጦም ወይ ከዓ መደቦም እዩ ዝብለና። ነቶም ዝመደቦም ንዓኦም እንታይ ገበሮም? ጸውዖም። ነቶም ዘጸውዖም ንዓኦም ኣጽደቖም፣ ነቶም ዘጽደቖም ንዓኦም ከዓ ኣኽበሮም። ክብሪ መዛዘሚ እስከ በሉ፣ ክብሪ መዛዘሚ። ክብሪ መዛዘሚና። ስም ኣምላኽ ይባረክ። ሰብ ካብ ክብሪ እንዲወዲቑ፣ ካብ ክብሪ ስለ ዝወደቐ ኣምላኽ ከዓ መሊሱ ብየሱስ ክርስቶስ ናብ ምንታይ መሊስዎ? ናብ ክብሪ መሊስዎ። ዝሃብካኒ ክብሪ ሃብክዎም እዩ። እቲ ብቂ ዘይብሉ ጸሎት ጎይታና የሱስ ክርስቶስ፣ እቲ ዝሃብካኒ ክብሪ ሃብክዎም፣ በታ ዘፍቀርካኒ ፍቕሪ ኣፍቅሮም። ኣሜን። ስለዚ ለውጢ እዚ እቲ ቀዳማይ እዩ። ለውጢ ኣበይ ዝመጽእ እንተ ደኣ ኢልና፣ ኣብቲ መንፈስ እግዚኣብሔር ዘለዎ ኣብኡ እንታይ ኣሎ? ለውጢ ኣሎ። ንሳኦል እንታይ ኢልዎ? ከምዚ ኣቐዲምና ዝበልናዮ፣ መንፈስ እግዚኣብሔር እንታይ ክገብረካ? ክወርደካ። በልዋ እስኪ። ኣብቲ መንፈስ ዝወረዶ ኣብኡ እንታይ ኣሎ? ለውጢ ኣሎ። ለውጢ ኣሎ። ክወርደካ እዩ፣ ክትልወጥ፣ ካልእ ሰብ ከዓ ክትከውን ኢኻ። ስራሕ እግዚኣብሔር ክስራሕ እንተ ደኣ ኮይኑ፣ ምልዋጥ ናይ ገዛእ ርእሰይ ይኹን ምልዋጥ ናይ ርእስኹም ኣዝዩ ኣገዳሲ እዩ። ካብኡ እዩ ዝጅምር። ሃሌሉያ። ስለዚ መንፈስ እግዚኣብሔር ኣብ ዘለዎ ወይ ከዓ ክብሪ እግዚኣብሔር ከም ዘለዎ፣ ነቲ ክብሪ ጎይታ ከም ብመስትያት ድያ ትብል? ኣሜን። ከም ምንታይ ጌርና እናረኣናዮ? ከም ብመስትያት። ርኢና ነቲ ክብሪ ጎይታ፣ ክብሪ እናረኣኻ እስኻ ከዓ እንታይ ትኸውን? ትልወጥ። እስኪ ዮሃንስ ካልኣይ ምዕራፍ ኣብኡ እንታይ ኢኹም ትዝክሩ? ቃና ናይ ገሊላ ዶ ትዝክሩ? ኣብኡ ለውጢ ኢና ንርኢ፣ ሓቀይ? ለውጢ ንርኢ። እንታይ ለውጢ ንርኢ? ማይ ናብ ምንታይ ክልወጥ ከሎ? ናብ ወይኒ። እንታይ ማለት እዩ? ማይ ማለት እኮ ሕብሪ የብሉ፣ ጨና የብሉ፣ ሽታ የብሉ፣ መልክዕ የብሉ ማለት እኮ እዩ። ኣብ ወይኒ ምስ መጸ ግን እንታይ ኮይኑ? መልክዕ ዘለዎ፣ ሽታ ዘለዎ፣ ጣዕሚ ዘለዎ። ሓቂ ዶ? ሓቂ ድዩ? ስለምንታይ ከምኡ ኮይኑ? የሱስ ክብረቱ ገለጸ። ኣታ ኣሜን። ክብሩ ኣብ ዝተገልጸሉ ኣብኡ ለውጢ ኣሎ። ክብሩ ኣብ ዝተገልጸሉ ኣብኡ ለውጢ ኣሎ። ያዕቆብ ቤትኤል ገዲፍዎ ኸይዱ፣ እግዚኣብሔር ክብሩ ዝገለጸሉ ቦታ እዩ። ካብ ክብሪ እግዚኣብሔር ተሪሕካ ዘመንካ ምሉእ ከይተለወጥካ ትነብር ትኽእል ኢኻ። ግድምና ኣብ መንፈሳዊ ህይወትና ለውጢ ኣየምጽእን እዩ። ዕቤት ብግድምና ኣብ መንፈሳዊ ህይወት የለን። ብምቕራብ ናብ ጎይታ እዩ። ናብቲ ክብሩ ብምቕራብ፣ ናብቲ ህልውናኡ ብምቕራብ፣ ናብቲ ንሱ ዘለዎ ብምቕራብ። ሃሌሉያ። ክብሩ ገለጸ እያ ትብል እታ ካልኣይ ምዕራፍ። ክብሩ ገለጸ። ክብሩ ኣብ ዝተገልጾ ኸዓ ለውጢ ናይ ግድን እዩ። ሃሌሉያ። ስለዚ ያዕቤጽ ክጽሊ ከሎ ናብቲ ክብሪ እግዚኣብሔር መጺኡ። ናይ እግዚኣብሔር ክብሪ ምስ መጸ ብርግጽ ለውጠኒ ኢልዎ። ለውጠኒ፣ ለውጠኒ፣ ክልወጥ እየ ዝደሊ። ብኣይ ጀምር እዩ ድብሎ ዘሎ። ብኣና ዘይጀመረ ዕዮ፣ ብኣና ዘይጀመረ ለውጢ፣ ብኣና ዘይጀመረ ዝኾነ ነገር ዘምጽኦ ነገር የለን። ኣምላኽ ንዓይ ንዓኹምን ይለውጥ። ደሓር ከኣ ክንልወጥ ኢና ተጸዊዕና፣ ክንመሓየሽ ኣይኮናን። ኮም በልዎ ነቲ ብጣኹም ዘሎ። ክትልወጥ፣ ክትልወጥ፣ ካልእ ሰብ ክትከውን እምበር ናይ ምምሕያሽ ቦታ ኣይኮነን። ቤተ ኣምላኽሲ ናይ ምምሕያሽ ቦታ ኣይኮነን። ሕራይ ናይ ምልዋጥ፣ ካልእ ሰብ ናይ ምምሳል ቦታ እዩ። መጽሓፍ ቅዱስ ከንብብ ከለኹ ደሐጉሰኒ እንታይ እዩ? እቲ ኩሉ መዐቀኒ ጎይታ የሱስ እዩ። ብሰብ ኣይተዓቀነ መንገደይ፣ ብሰብ ኣይተዓቀነ ዕቤተይ፣ ብሰብ ኣይተዓቀነ። መዐቀኒ መን እዩ ተዋሂቡ ዘሎ? ጎይታና የሱስ እዩ። ዝገርመኩም እዩ፣ ብየሱስ እዩ ተዓቂኑ ዘሎ። ናብቲ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ እዩ ትብል ጽሑፍ። እሞ ልክዕ ምልኣት ብጽሕና ክርስቶስ ክንበጽሖ ኢና? ኖ፣ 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 ኖ። እንታይ ደኣ? ክትመጣጠር ትነብር። ኣታ ኣሜን። ኣታ ኣሜን በል በጃኻ። ሰብ ምስ ሰብ እንድሕር ተወዳዲሩ ኣርኪቡ ክቕድሞ ይኽእል እዩ። መዐቀኒ ኮይኑ ዘሎ ግና መን እዩ? ወዲ ኣምላኽ። ወዲ ኣምላኽ። እቲ መዐቀኒ ወዲ ኣምላኽ። ከምቲ ንሱ ዘፍቀረኩም ተፋቐሩ፣ ከምቲ ንሱ ዝመሓረኩም ከምኡ ተመሓሓሩ፣ ከምቲ ንሱ እግሪ ዝሓጸበ ከምኡ እግሪ ሕጸቡ። መዐቀኒ ወዲ ኣምላኽ እዩ። ስለዚ ናብ ምስሊ ኣርኣያኡ ክብል ከሎ እቲ ምስሊ ኣርኣያ ኣይብጻሕን እዩ። ህይወትና ሙሉእ ግና እንታይ ንኸውን? ክንልወጥ ምእንቲ እንታይ ንገብር? ንመጣጠር ከማን። ትመጣጠር። ትመጣጠር። እንዳተመጣጠርካ እዛ ጉዕዞ ትውዳእ ናይ ዓለም። ደስ ኣይብልን? ዋ፣ ምሳይ እንድሕር ተወዳዲርኩም ኣርኪብኩም ክትቅድሙኒ ኢኹም። ምሳኹም እንድሕር ተወዳዲረ ኣርኪበ ክቕድመኩም እኽእል እየ። ወዲ ኣምላኽ እዩ መዐቀኒ። ንምስሊ ወዱ ክመስሉ ቀደም መደቦም። ምኽሪ ኣምላኽ እዩ። ንሕና ክንልወጥሲ ምኽሪ ኣምላኽ እዩ። ክንልወጥ። እዚ ምልዋጥ ዝበሃል ናይ ምድሓን ሓይሊ ብህይወትና ምስ ሓለፈ፣ ናይ እግዚኣብሔር መንፈስን ክብርን ብህይወትና ምስ ሓለፈ ዝኸውን እዩ። ስም ኣምላኽ እተባረኸ ይኹን። ዘኬዎስ ዶ ትዝክሮ? ኣብቲ ቀዳማይ መዓልቱ ዝተገበረ ነገርሲ ናይ ለውጢ ጉዳይ እዩ። ኣብ ደገ ብዙሓት ይዕዘምዝሙ ነይሮም፣ ሓቀይ? ስለምንታይ የሱስሲ ገዝኡ ይኣቱ? ንምንታይ መሲልኩም? እቶም ተገውቲ ዝያዳ ይሓርጥዎም፣ ይቐርጽዎም ስለ ዝነበሩ፣ እቶም ተገውቲ ኩሎም በቲ ህዝቢ እንታይ እዮም ነይሮም? ጽሉኣት። የሱስ እንዳ መን እዩ ዝኣቱ ዘሎ ሕጂ? እንዳ ጽሉኣት ጥራሕ ኣይኮነን፣ ሓለቓ ኸኣ እዩ እቲ ሰብኣይ፣ እንዳ ዋፋሪ። ክንዲ ምንታይ እዩ ጽልኣት ዘለዎም ሕጂ ንየሱስ ትሪእዎም ኣለኹም? እሱ እዩ እቲ ዘትርሮ ሕጂ። ንየሱስ ንምንታይ ገዝኡ ዝኣቱ ዝብል ዘሎ፣ ሓደ ተጋዊ ከማነይ ይጽላእ ይትረፍ ሓለቓ ተጋዊ ክትርኢ። የሱስ ረኺብካ ማለት እዩ። የሱስ ረኺብካ ማለት እዩ። ብደገ የዕዘምዝሙ፣ ኣብቲ ውሽጢ ኸኣ እሱ ይቑምጣዕ፣ ይስራሕ ንሱ ኸኣ። ኣብቲ ውሽጢ ኸኣ ካልእ ሰብ ይኸውን። ክሮስ ካብቲ ገረብ ክወርድ ከሎ፣ ሎሚ ንቤትካ ምድሓን ኮይኑላ ኣሎ። ወዲ ኣብርሃም ስለ ዝኾንካ እኮ እዩ። ወዲ ኣብርሃም። ህይወትና ብለውጢ እዩ ዝጅምር። ክንልወጥ ኢና ተጸዊዕና። ክንመሓየሽ እውን ኣይኮነን። ክንልወጥ ፍጹም። ወዲ ኣምላኽ እናመሰልና ክንከይድ። ደገ ምዕዝምዛም፣ ኣብቲ ውሽጢ ኸዓ ዘኬዎስ ቁምጣዕ እዩ ዘሎ ብየሱስ እናተሰርሐ፣ እናተሰርሐ። መምህረይ ኢልዎ ሽዑ ተሰኪሙ። ኣነ ዝዓመፅክዎ ህዝቢ ተሎ፣ በለኒ እንዶ፣ ክንደይ? ኣርባዕተ ዕፅፊ። ፍርቂ ጥሪተይ። ፍርቂ ጥሪተይ ይህቦ፣ ዝዓመፅክዎ እንተሎ ከዓኒ ራብዓ ኣፍ ገይረ እመልሰሉ። ሓይሊ ምድሓን ብህይወትና ምስ ሓለፈ፣ ምስ ለወጠ፣ እቲ መንጣሊ ንበበሉ ለጋስ ትልወጥ። ካልእ ሰብ ትኸውን። መንጣሊ፣ ወሃቢ፣ ለጋስ። ለውጢ ናይ ህይወት ቀዳምነት እዩ። ያዕቤጽ ቀዳማይ ጸሎቱ ብለውጢ ህይወቱ፣ ካልእ ሰብ ብምዃን ብህይወቱ፣ ብዘይተፈልጦ፣ ብዘይተገልጾ፣ ብዘይነበሮ ክግለጽ ስለ ዝደለየ ኣብ ኣምላኽ ያዕቆብ መጺኡ። እቲ ናይ ያዕቆብ ናይ መወዳእታ ጸሎት፣ እዚ ናይ መጀመርታ እዩ። ያዕቆብ ተጋጊ፣ ካብ ርእሱ ጠፊኡ ዝነበረ ሰብ እዩ። እዚ ሰብ እዝና ቀልጢፉ ንርእሱ ዝረኸባ እዩ። ኣምላኽ ይርዳእና፣ ብርሃን የብርሃልና፣ ርእስና። ስለዚ እቲ ዝለመኖ እንታይ ገበረሉ? ገበረሉ። ምኽንያቱ በቲ ቀዳማይ ነገር፣ በቲ ለውጢ ናይ ህይወት ብእኡ ስለ ዝለመነ ኣምላኽ ዝተመስገነ ይኹን። እስከ ካልእ መርትዖ ከነምጽእ ቀዳማይ ነገስት ኩላትኩም ራእይዋ። ቀዳማይ ነገስት 3:15። ከምዛ ናይ ሰሎሞን እንተዝገጥመኩም ኣብዛ ለይቲ እዚኣ፣ እንታይ ከም ዝህበካ ለምን እንተዝብለኩም ለይቲ መጺኡ እግዚኣብሔር ሲ ኣጀንዳታትና ፍሉጥ እዩ መቸም። ሓቂ እዛ መስርሕ፣ እዛ ፕሮሰስ ገለ ትብል ገሌኻ ገለ ንብለካ። ኣብዚ እኮ ኣይደሎ ሕጂ እቲ ጸገም። እቲ ወሰኽ ሲ እንታይ ይመጽእ መጀመርያ? መጀመርያ ይመጽእ። እቲ ወሰኻት ዝበሃል ሲ ኩሉ መጀመርያ ይመጽእ። እስኪ ናብ ሰሎሞን ጸሎት ንምጻእ። ካልኣይ ነገስት 3:5። ኣብ ጊብዖን እግዚኣብሔር ንሰሎሞን ለይቲ ብሕልሚ ተራእዮ። መቸም ኣምላኽ ርእሱ እንድሕር ዳ ዘይገሊጽልካ ንስኻ ክትረኽቦ ዝርከብ ኣይኮነን። ባዕሉ እዩ መጺኡ ኣብዛ ለይቲ እዚኣ። ኣምላኽ ከኣ፣ ስምዕዎ ዘረባ እዚ፣ ኣምላኽ ከኣ እንታይ ከም ዝህበካ ለምን። እስኪ ርእስና ንፈትሻ ሕጂ። እዚ መልሲ ናይ ሰሎሞን ቅድሚ ምስማዕና፣ መጺኡ ኣምላኽሲ ኣብ ሕልምኻ እንታይ ከም ዝህበካ ለምን ተዝብለካ፣ እንታይ ምተቐልቀለት ቀዳመይቲ ጸሎት? ቀዳመይቲ ጸሎትሲ እንታይ ምኾነት? እቶም እተዓወቱ ነታ ቀዳመይቲ ዝኾነት ዝረኸቡ እዮም። ክንቅጽላ ኢና። ዎ እግዚኣብሔር ኣምላኸይ፣ ንባርያኻ ኣብ ክንዲ ኣቦይ ዳዊት ኣንጊስካኒ። ኣነ፣ ኣቤት፣ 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 ስምዕዋ፣ መን? ኣነ ኸኣ መውጽእየይን መእተውየይን ዘይፈልጥ ንእሽቶ ጎበዝ እየ። ኣታ ርእስኻ ምፍላጥ ክንደይ ይጥዕም። ገዛእ ርእስኻ ክትፈልጣ ክንደይ ይጥዕም እየ ዝብል ዘለኹ። ኣቦኡ ድሮ ነቶም ዓበይቲ ዓዲ ኣኪቡ እንታይ ኢልዎም ኣሎ? ወደይ ሰለሞን፣ ኣምላኽ ደኣ ሓርይዎ እምበር ልምሉምን ንኡስን እዩ። ሓገዝኩም ይደሊ ኢሉ እዩ ተፋንዩ ከይዱ። ልክዕ ሰለሞን ከኣ እግዚኣብሔር ለይቲ መጺኡ እንታይ ክህበካ ትልምን ምስ በሎ፣ ረኣይዋ፣ መእተውየ መውጽእየ ዘይፈልጥ ጎበዝ እየ። ጎበዝ እየ። ቀጽሎ። ርእስኻ ምፍላጥ ክንደይ ጥዕም እየ ትብል ዘለኹ። እቲ ዝስማዕ ጸሎት ከኣ ካብ ገዛእ ርእስኻ ዝነቐለን ዝተበገሰን ምስ ዝኸውን እዩ። ንባርያኻ እንታይ ሃቦ? ኣስተውዓሊ ልቢ ሃቦ። እንታይ ክገብሮ? ዳዊት እዚ ልብኻ ዝኾነ ሰብኣይ ክመርሖ ዝጸንሐ፣ ኣነ እንታይ ክገብሮ? ሂብካኒ ኢኻ እምበር እንታይ ክገብሮ? ንእሽተይ እየ፣ ንእሽተይ እየ። ስለዚ ኣስተውዓሊ ልቢ ሃቦ። ንቐጽላ። ሰሎሞን እዚ ነገር እዚ ስለ ዝለመነ ድማ ነገሩ ንኣምላኽ ባህ ኣበሎ። ኣታ በልዎ፣ በልዎ፣ በልዎ እስኪ እዛ እዚኣ። ሰሎሞን እዚ ጸሎት እዚ ስለ ዝጸለየ ንኣምላኽ ነጊረኩም እንዴ? ያዕቤጽ በታ ቀዳመይቲ በታ ርእሱ መጺእዎ ነገሩ ንኣምላኽ ሰሚዕዎ። ሰሎሞን ከኣ ልክዕ ርእሱ ፈሊጥዋ። ርእስኻ ምፍላጥ ክጥዕም ረኣይዎ። ርእስኻ ምፍላጥ መን ምዃንካ። ምኽንያቱ ሰብ ካብ ገዛእ ርእሱ እዩ ዝፈልጥ ዝጠፍእ። ኣብ ዓለም ዘይንፈልጦ ሰብ ተሎ ይብሉ ሰባት ገዛእ ርእስና። ሰብ ካብ ርእሱ ሸፊቱ፣ ሰብ ካብ ርእሱ ጠፊኡ ክነብር ይኽእል እዩ። ሓቂ ኣብ ቅድሚ እግዚኣብሔር ዝዛረብ ግና መልሱ ይረክብ። መእተዊየይ መውፅኤይ ዘይፈልጥ ጎበዝ እየ፣ ንባርያኻ ኣስተውዓሊ ልቢ ሃቦ ምስ በለ፣ ነገሩ ንኣምላኽ፣ ነገሩ ንጎይታ ባህ ኣበሎ። ቀጽልዎ ሽዑ እቲ ጽሑፍ። ኣምላኽ ከኣ ነዊሕ ዕድመ ኣይለመንካን። ክልምኖ ዝነበሮ እኮ እዩ። ነገስታት እንታይ እዮም ዝልምኑ? ኣይሙት እዮም። ነዊሕ ዕድመ ሃበኒ ይብሉ። ምኽንያቱ ዕድሚኦም ኣብ ቀይሕ ካርፔት በሊጾም። ሕጂ ልቢ ነገስታት እዩ ዝነግረና ዘሎ። ብኻልእ ኣዘራርባ መጽሓፍ ቅዱስ ነገስታት እንታይ ከም ዝልምኑ ይነግረና ኣሎ። እንታይ ኢልዎ ኣሎ? ነዊሕ ዕድመ ኣይለመንካን፣ ሃብቲ እውን ኣይለመንካን፣ ነብሲ ጸላእትኻ። እዚ ሰለስቲኡ ዝደልይዎ እዮም። ኣብ ስልጣን ምስ መጹ ዘጥፍእዎ ሰብ፣ ነዊሕ ዕድመ፣ ሃብትታት ኩሉ ክግብትዎ ዝደልዩ እዚኦም እዩ። ኣምላኽ መጽሓፍ ቅዱስ ይዛረብ ዘሎ። ነገስታት እዚኦም እዩ ዝብለና ዘሎ። ንስኻ ግን እዚ ኩሉ ኣይለመንካን። ርእስኻ ፈሊጥካያ እዩ ዝብሎ ዘሎ። ርእስኻ ፈሊጥካያ። ቀጺልና ነንብቦ። እዚ ነገር እዚ ደኣ ስለ ዝለመንካ፣ ፍርዲ ንምፍላይ፣ ምስትውዓል ከኣ ስለ ዝለመንካ፣ እንሆ ከምቲ ዘረባኻ ገበርኩልካ። ኣሜን። እንሆ ብቕድሜኻ ከማኻ ዝበለ ዘይነበረ፣ ብድሕሬኻ እውን ከማኻ ዝበለ ዘይትንስእ ብልህን ኣስተውዓልን ልቢ፣ ኣሜን፣ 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 ሂበካ ኣለኹ። እቲ ቀዳማይ ስለ ዝለመንካ፣ እቲ ቀዳማይ ክኸውን ዝግብኦ ርእስኻ ስለ ዝፈለጥካ ሂበካ ኣለኹ። ቀጺላ ዘላ ኣንብበለይ፣ እንታይ እያ ትብል? ምስኡ ድማ፣ ምስኡ ድማ። ሕጂ ካልኦት ተንኸውን እንታይ ምለመና? እቲ ምስኡ ሕጂ ዝበሃል ዘሎ። እቲ ወሰኽ ኣየገድሰና፣ ኣቱም ኣሕዋተይ፣ እታ ርእስና ተገድሰና። ኣብ ቅድሚኡ ናይ ምልዋጥና ነገር እሱ ጥራሕ ንሕሰብ ምሉእ ዘመንና። እግዚኣብሔር ዘድልየና ዘበለ ኩሉ ይህበና። ጽድቁ ድለዩ ምስ በለ ካልእ ውሰኸኩም ኢሉ። ቃል እግዚኣብሔር ተኣዘዙ ምስ በለ በረኸት ኣብ ገዛኹም ክኹሕኩሓኩም ኢሉ። ንሕና ደድሕሪ እቲ ጽድቂ፣ ደድሕሪ እቲ ቃሉ ንኸይድ፣ በረኸትን ናቱ ጽድቅን ከኣ ንዓና ስዕበና። ምስኡ ድማ፣ ራእይዎ መጽሓፍ ቅዱስኩም፣ ምስኡ ድማ ብኹሉ ዘመንካ ኣብ መንጎ ነገስታት ከማኻ ዝበለ ዘይርከብ ገይረ ዘይለመንካኒ። ወሰኸን መጺኦም ዘለዉ ሕጂ። ሃብትን ክብረትን ሃብኩኻ። እንታይ ትልምን ምስ በሎ፣ ኣብቲ ሕልሚሲ ሃብትን ክብረትን ተዝብሎ ተጋግዩ፣ ካብ ርእሱ ጠፊኡ፣ ያዕቆብ ዓይነት ምኾነ። እዚ ሰብኣይ እዚ ግን ኣቦኡ ነጊረኩም እየ፣ ዓበይቲ ዓዲ ኣኪቡ ኣንብቦ ኣብቲ ንቕሎ ክገብር ከሎ፣ ክኸይድ ከሎ፣ ወደይ ሰሎሞን ንኡስን ምልምሉን እዩ። ሓግዝዎ ኢሉ ነቶም ዓበይቲ ዓዲ። ኣምላኽ ምስ ተገልጸሉ ኸኣ እዚ ወዲ፣ ኣነ መእተዊ ኣይፈልጥ፣ መውጽኢ ኣይፈልጥ። ሓቂ እዩ። ኣብ ቅድሚ እግዚኣብሔር ሓቂ ክንብል ከለና፣ ገዛእ ርእስና ክንፈልጣ ከለና፣ ገዛእ ርእስና ክንረኽባ ከለና፣ ጸሎትና ዝስማዕ ይኸውን። ምስኡ ድማ ዘይለመንካኒ ሃብትን ክብረትን። ጸሎትና ኣብ ቅድሚ እግዚኣብሔር ዘይስምዑ እናተናጠረ ስለ ዝመጽእ፣ ግን ነጢሩስ ይመጽእ። ሓደ ግዜ እኮ እቶም ክልተ ደቀ መዛሙርቱስ መጺኦም ዶ ናብ ጎይታ? ጎይታ፣ ዝለመንካና፣ ዝለመንናካ ክትገብረልና ንደሊ ኣለና። ሰብ ኣፉ ከይከፈተ ኣይፍለጥን እዩ፣ ምሽ? ለምን እዩ። ልቢ ብምንታይ ዝፍለጥ? ብዘረባ እዩ ዝፍለጥ። ተዛረቡ በሉ ኢልዎ። ኣብቲ ክብርኻ፣ ኣብታ ትመጽእ መንግስቲ፣ ናይ 1000 ዓመት መንግስቲ፣ ሓዴና ብየማንካ፣ ሓዴና ብጸጋምካ ክንከውን ሃበና ኢሎም። ክብረት ድሕሪ ውርደት እዩ። ክብረት ድሕሪ ምስ ጎይታ ሓሳረ መከራ ምጽጋብ እዩ። ትልምንዎ ኣይትፈልጡን ኢኹም። ዝተነጥረ ኣሎ፣ ዝተሰግረ ኣሎ ጸሎትኩም። እቲ ኣነ ክሰትያ ዝግብኣኒ ጽዋዕከ ክትሰትይዋ ትኽእሉ ዲኹም? ምሳይ ሓሳረ መከራ ክትጸግቡ ትኽእሉ ዲኹም? ኣቱም ኣሕዋተይ፣ ከም ካንጋሮ እንዳተናጠረ ዝጽለ ጸሎት እኮ እዩ ዘለና። ገለ እንዳረሳዕኻ፣ ገለ እንዳገደፍካ፣ ኣብዚ ካልእ ገዲፍካ። እዚ እኮ እዩ ጸሎትና ብዙሕ ግዜ። ያዕቤጽ ግና እቲ ቀዳማይ ክኸውን ዘለዎ ቀዳማይ ስለ ዝገበሮ እዩ። ኣምላኽ ከኣ ሰምዖ ገበረሉ ዝብለና። ዝለመንካና ክትህበና ንደሊ ኣለና። ጸልዩ፣ ሕራይ ጸልዩ ክሰምዖ እንታይ እዩ? ሓደ የማን፣ ሓደ ብጸጋም። የማንን ጸጋምን ናይ ዳሕራይ እዩ። እዚ ሕጂ ዘሎ ዝሕለፍ መንገዲ ኸ ነቲ ወንጌል ኢልካ። ምሳይ ሓሳረ መከራ እንተጸገብ፣ ምስኡ ሓሳረ መከራ እንተጸገብናስ እንታይ ኢሉ ጳውሎስ? ምስኡ ኸኣ ክንከብር ኢና። እሞ ነጢርኩም ኣለኹም፣ እታ ጽዋዕ ኸ ትሰትይዋ ዶ? ዝነጥር ጸሎታት ሕጂ ዘይስማዕ ዘሎ ዝነጥር፣ ሎማዓንቲ ግን እብለኩም ኣለኹ፣ ያዕቤጽ ይምህረና ኣሎ። ቀዳማይ ጸሎት፣ እቲ ቀዳማይ ክኸውን ዘሎ ብዛዕባ ርእስና። ገዛእ ርእስኻ ትጽልዮ ጸሎት እግዚኣብሔር ይሰምዖ። ኣምላኽ ተመስገን ይኹን። ኣብታ ካልኣይቲ ከይደ። ካልኣይቲ ዶባተይ ኣግፍሓለይ እዩ። ድሕሪ ምንታይ? ድሕሪ ለውጢ ናቱ። ድሕሪ ናቱ ምቕያር፣ ድሕሪ ናቱ ካልእ ሰብ ምዃን፣ ካልኣይቲ ዝሓተታ ዶባተይ እንታይ ግበረለይ? ኣግፍሓለይ። ካልኣይቲ ጸሎቱ ኸኣ ናይ እምነት ጸሎት እያ። እታ ቀዳመይቲ ጸሎት እንታይ ኢለኩም? ቀዳማይ፣ ቀዳማይ ስለ ዝገበሮ እዩ። እታ ካልኣይቲ ጸሎት ግና እንታይ ኮይና ተረኺባ? ናይ እምነት ጸሎት። ባሪኽካኒ እንዲኻ፣ ኣብዚሕካኒ እንዲኻ፣ በዚሐ እንዴ፣ ተለዊጠ እንዴ፣ በይነይ ደኣ እንታይ ክኾነኒ? ጸበኒ እዚ መሬት ሕጂ ዓብየ ዝደሊ ዶባተይ ኣግፍሓለይ። ድሕሪ ምንታይ? ድሕሪ ምልዋጥ፣ ድሕሪ ምብራኽ። እዚ ሰብ እዚ እምበኣር ክባረኽ እዩ ሓቲቱ፣ ከም እተባረኸ ኸኣ ኣሚኑ። ብምንታይ ንፈልጥ? ዶበይ ኣግፍሓለይ። ቀዳማይ ጸሎተይ ተሰሚዑ እዩ ኢሉ ርግጸኛ። ጸሎት ዝስማዕ፣ ጸሎት ዝምለስ፣ ነቲ ዝለመንካዮ ከም ዝኾነ ምስ እትኣምን እዩ። ስም ኣምላኽ እተባረኸ ይኹን። ኣብ መጽሓፍ ቅዱስ ምብራኽ እምበኣር ክንርኢ ኢና። ገንጽል ኢኹም። ዘፍጥረት 28:3 ረኣይዋ። እንታይ ማለት እዩ ምብራኽ? እንታይ እዩ ሓቲቱ? ባርኸኒ ማለት እንታይ ማለት እዩ? ባርኸኒ ማለት እንታይ ማለት እዩ? 28:3 ረኣይዋ። እቲ ኩሉ ዝኽእል ኣምላኽ ድማ ይባርኽካን። በረኸት ብድሕሪኡ ሒዝዎ ዝመጽእ ኣንብበለይ። የፍሪኻን፣ የብዝሕካን፣ ጭፍራ ህዝብታት ኩን። በረኸት ሒዝዎ ዝመጽእ፣ ኣቱም ሰባት፣ እዚ ሰብ እዚ ሳልሳይ ክትሪኦ ቃል ኣምላኽ ዝፈልጥ ሰብ እዩ። ባርኸኒ ምስ በለሲ፣ ተባሪኸ እየ ሕጂ ኢሉ ኣሚኑ። እንታይ ማለት እዩ በረኸት? ይባርኽካን ብድሕሪኡ የፍርኻን። ድሕሪ ፈሪኻ እንታይ የድልየካ? ዶብ። ተበዚሕካ እንታይ የድልየካ? የብዝሕካ። ዶብ። ጭፍራ ህዝብታት ኩን እንታይ የድልየካ? ዶብ። ኣምላኽ ገበረሉ ዝብለካ ዘሎ እዚ ሰብኣይ እዚ ቀዳማይ፣ ቀዳማይ ዝኸውን ጸሎት ጸለየ፣ ኣብቲ ካልኣይ ከኣ ብእምነት ዝጸለየ። ተባሪኸ ኢሉ በቃ ባሪኽካኒ ኢኻ። ስለዚ ኣነ በዚሐ እየ፣ ስለዚ ኣነ በዚሐ እየ፣ ፈርየ እየ፣ ጭፍራ ህዝብታት ኮይነ እየ። ዶበይ ኣግፍሓለይ። ኣታ ኣሜን። ገዲፍዎ እኮ እቲ ቀዳማይ ጸሎት እኮ ተወዲኡ እዩ ሕጂ። በቃ ተባሪኸ ተለዊጠ ማለት እዩ። ብድሕሪኡ በዚሐ ፈርየ ጭፍራ ህዝቢ ኮይነ እየ። እታ ካልኣይቲ ጸሎት ግርም እያ ትብለኩም። እንታይ ትቕጽል? ዶባተይ ኣግፍሕ። ክንምላእ ኢና እስከ እዛ ምብራኽ ኣዝያ ኣገዳሲት። ምኽንያቱ ስቕ ኢልና ጥራሕ እንድሕር ደኣ እቲ ክሳይ ሓሊፍናዮ ዘይጽቡቕ ክኸውን እዩ። ዘፍጥረት 12 ረኣይ ክንውስኽ ኢና። 12 ምዕራፍ ካብ 1 ስጋብ 4። እግዚኣብሄር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ኣነ ናብ ዘርእየካ ምድሪ ኣቢልካ ውጻእ። ንዓብዪ ህዝቢ ክገብረካን ክባርኸካን ከኣ እየ። ንስምካ እውን እንታይ ክገብሮ እየ? ከዕብዮ እየ። ንበረኸት ድማ ክትከውን ኢኻ። 13 ምዕራፍ ራእይዋ መሊስኩም። እዚ ንበረኸት ክትከውን ኢኻ፣ ንዓቢ ህዝቢ ክትከውን ኢኻ ክበሃል ከሎ ኣብርሃም ክንደይ እዩ ዘሎ? ግን ኣምላኽ ብዛዕባ እንታይ ይዛረብ ኣሎ? ብዛዕባ በረኸት። ንሓደ ብዛዕባ እንታይ ይዛረብ ኣሎ? ብዛዕባ በረኸት። ኣብ 13 ሽዑ ረኣይዋ እንታይ ከም ትብል። ቁጽሪ 16። ንዘርእኻ፣ ኣሜን፣ ድማ፣ ምኽንያቱ ኣብቲ ክባርኸካ እንደ ኢልዎ፣ ድሕሪ ተባሪኽካ እንታይ ኢኻ ትኸውን? ዘርኢ በዝሓልካ። ንዘርእኻ ድማ ከም ሓመድ ምድሪ ክገብሮ እየ። ሰብ ንሓመድ ምድሪ ክቆጽር እንተ ኮይኑሉ፣ ዘርእኻ ከምኡ ይቆጸር። ንዓኻ ክህበካ እየ እሞ ተንስእ፣ ነዛ ምድሪ ብምንውሓን ብምግፋሓን። እሞ ያዕቆብ፣ ያዕቤጽ እንታይ ዶ ጸልዩ? ዶባተይ ኣግፍሓለይ እኳ እዩ ድብል። እዚ ሰብኣይ እዚ መጽሓፍ ቅዱስ በሊዕዋ እዩ ብኻልእ ኣዘራርባ። ካብ ቃሉ ዝረኸቦ እምነት እዩ ዝጽሊ ዘሎ። ባርኸኒ ኢለካ ተባሪኸ እየ፣ ሕጂ ዶባተይ ኣግፍሓዮ፣ በዚሐ እንዴ፣ ፈርየ እንዴ፣ ጭፍርታት ህዝቢ እንዴ ኮይነ። ኣብርሃም ምስ ባረኽካዮ ዶብካ ኣስፊሐዮ ኢልካዮ ኣለኻ። ንዓይ ከኣ ካብ ባረኽካኒ ዶበይ እንታይ ግበሮ? ኣስፍሓዮ። ስለዚ እዚ ጸሎት እዚ ናይ እምነት ጸሎት እዩ። ናይ እምነት ጸሎት ነቲ ሕሙም ከተሕውዮ እያ። ናይ እምነት ጸሎት ነቲ ዝድሕን ሰብ የሱስ ብልቡ ኣሚኑ ብኣፉ ተኣሚኑ ዝገብሮ ዘረባ የድሕኖ። ናይ እምነት ጸሎት እዩ ዝሰርሕ። ሃሌሉያ። ኤልያስ ከማን ዝድኻሙ ሰብኣይ እዩ ዝነበረ ይብል። ብእምነት ግና፣ ኣሜን፣ ሰማያት ክዕጾ ክኽፈት፣ ሓዊ ክወርድ፣ እዚ ኩሉ ናይ እምነት ስራሕ። እምነት እዩ ነገራት ዝለዋውጦ። ስለዚ እዚ ካልኣይ ንሪኦ ዘለና፣ እዚ ሰብኣይ እዚ ኣሚኑ። እንታይ ኣሚኑ? ባርኸኒ ኢሉ ስለ ዝጸለየስ እንታይ ከም ዝኾነ ተኣሚኑ። ከም ተባረኸ። ስለዚ ተባሪኽካ በይንኻ። በይንኻ ተባሪኽካ ማለት ግና እግዚኣብሄር ኣብዚሑካ እዩ ማለት እዩ። 51 ኢሳያስ ረኣዩ። ብመርትዖ ክንዛረቦ ስለ ዘለና። ባርኸኒ ኢሉስ ተባሪኸ ኢሉ ኣሚኑ። ስለዚ እንታይ ክገብር ኣለዎ? ዶበይ ኣስፍሓለይ። ኣነ በይነይ ኣይኮንኩን። ሕጂ ተባሪኸ እየ ምስ በልካ እንታይ ክትኮን ኣለካ? ዶበይ ኣስፍሓለይ። ነቲ በረኸተይ ዝመጸ መቐመጢ መንበሪ። 51 1ን 2ን ረኣይዋ ብዛዕባ ኢሳያስ ረኣይዋ። ኣቱም ጽድቂ እትስዕቡ፣ ንእግዚኣብሄር ከኣ እትደልዩ፣ ጽን በሉኒ። ናብቲ እተፈንጫሕኩምሉ ከውሕን ናብቲ እተዃዕተኩምላ ጉድጓድ ዔላን ኣስተውዕሉ። ሓደ በይኑ ኸሎ ጸዊዐዮን ባሪኸዮን ኣብዚሐዮን። ድሕሪ በረኸት እንታይ ንርኢ ኣለና? ምብዛሕ። ስለዚ ሰብኣይ እዚ ቀዳመይቲ ጸሎቱ እታ ቀዳመይቲ ክትከውን ዘለዋ ይጸልዩ፣ ኣብታ ካልኣይቲ ኸዓ ክኸይድ ከሎ ባርኸኒ ስለ ዝነበረት ለውጠኒ ማለት ኣብዝሓኒ፣ ኣፍርየኒ፣ ጭፍርታት ህዝቢ ግበረኒ። ንኣብርሃም ክትጽውዖ ከለኻ በይኑ ከሎ ጸዊዕካዮ፣ ባሪኽካዮ፣ ኣብዚሕካዮ ኢኻ። ሕጂ ኸዓ ኣነ ዶበይ ክሰፍሕ ኣለኒ ኢሉ ናይ እምነት ጸሎት ይጸሊ። ኣሜን። ጸሎትና ኣብ ሓደ እንድሕር ከሪሙ ኣይኣመናን። ሓደ ሓደ ግዜ ምሽ እዞም ናይ መዝሙር ኣብዚ ዋላ ዝመርሑና ኣሕዋት ናይ ጸሎት ጉጅለ ንግሆ ተሲኦም እንታይ ይብሉ መስለኩም? ሰማያት የጽርዩ ይብሉ። ሓቀይ? እንታይ ክገብሩ ውዒሎም እቶም ናይ ጸሎት ኣሕዋት? ሰማይ ከጽርይዎ፣ ሎማዓንቲ በረኸትካ ይውረድ ገለ ክብሉ። ናይ መዝሙር መራሒ መጺኡ ኸዓ ኣብዚ እንታይ ክብል መሊሱ? ሰማይ ይጽረ ብል መሊሱ። ዋ፣ ክንደይ ሻብ ኢና ክነጽርዮ፣ ክንደይ ሻብ ኢና እዞም ገበላት ክንቀጣጥጥ። ሕልፍ ሕልፍ ንበል። ጸሎት ኣሚንካ ዝሕለፍ እዩ። ዋ፣ ክንእክቦ መመሊስና፣ መመሊስና። ሕልፍ ሕልፍ በል በጃኻ ኢለካ። ያዕቤጽ ዝብለካ ዘሎ ተባሪኸ ምስ በለ ኣብኡ ባረኸኒ ኣይብልን እዩ ዘሎ። ሕልፍ እዩ ዝብል ዘሎ ኣብዝሓኒ። ሕልፍ። ክንደይ ሻብ ኣብዚ ዝተኣከቡ ወፂእናሲ በሎም በንጭሮም ክንብል። ንግሆ እንታይ ክገብሩ ውዒሎም? ክብንጭሩልካ እንድዮም ውዒሎም። ሰማይ ከጽርይዎ ውዒሎም። እመን ሕለፍ ብድሕሪ። ሓደ ሓደ ግዜ ጸሎትና ዘይስማዕ በሎ ክነግረኩም እየ፣ ናይ እምነት ጸሎት ኣይኮነን። ኣብኡ ዕንክሊል ንብል። ሰብኣይ ግና ባርኸኒ ኢሉ፣ ዋ፣ ሻሕሻሕ እንደ ኢለ፣ በዚሕ እንደ፣ ኣስፋሕዮ ዶበይ፣ ኣነ ክገብሮ፣ ብዛዕባ እየ ተዛሪበ፣ ሕጂ ግና ተባሪኽካ ማለትሲ፣ ኣብዚሐዮ፣ ባሪኸዮ፣ ጭፍራ ገይረ። በይኑ ከሎ ጸዊዐዮ፣ ባሪኸዮ፣ ኣብዚሐዮ። ጭፍርታት ህዝባ፣ እሞ እዚ ሰብኣይ እዚ እንታይ እዩ ዝኣምን ዘሎ? ተሰሚዐ እየ። ባርኸኒ ኢለ ተባሪኸ እየ። በይነይ ኣይኮንኩን ሕጂ ኣነ። በይነይ ኣይኮንኩን ሕጂ በዚሐ። ዶበይ ኣስፍሓዮ። ናይ በይነይ ኣይኮንኩን ዝሓስብ ኢሉ ስግር ናይ እምነት ጸሎት። ክብሪ እስኪ ሃቦም እግዚኣብሔር። ብናይ እምነት ጸሎት ክንንቀሳቐስ ኣለና። ምእማን ማለት ኣብ ዘለኻዮ ደው ምባል ኣይኮነን። ምንቅስቓስ እዩ ማለት እዩ። በቲ ዝኾነ ኣሚንካ ተንቀሳቐስ በሎ። ሃሌሉያ። መጸ እንታይ ኢልዎ? ወደይ መጽዊዑ ሓሚሙ እዩ ዘሎ ኢልዎ። እዚ ሰብኣይ ጸሎቱ ዋላ ዝገርም እዩ። ጎይታ እንታይ ኢልዎ መሲልኩም? ቤትካ ክመጽእ እየ ኢልዎ። እዚ ሰብኣይ ናይ እምነት ሰብ እዩ ነይሩ። ገዝኡ ስጋብ ዝኸይድ እቲ ቆልዓ እንታይ ክኸውን እዩ? ቃንዛ ክቕጽል እዩ ወይ ከዓ ክመውት እዩ። ቃንዛ ውላዱ ምእንቲ ከይቅጽል ግና እንታይ ኢልዎ? ገዛይ ምኻድ ኣየድልየካን እዩ። ኣብዛ ሓንቲ ቃል ተዛረብ። ወደይ ከዓ ሓዊ ክጸንሕ። ሕጂ ምእማን ምንቅስቃስ እያ። ደሓር ክረድኦ ከሎ ንጎይታ እምበር እዚኣ ደስ ትብለኒ ክነግረኩም። ወተሃደር እንድዩ፣ ብናይ ወተሃደር እዩ ዝረድኦ። ኣነ ሓለቓ 100 እየ ኢልዎ። ሓለቓ 1000 ኣብ ልዕለይ ኣሎ፣ ሓለቓ 50 ከዓ ኣብ ታሕተይ ኣሎ። ገዝኦም ከይደ ኣይፈልጥን። እንዳ ሓለቓ 1000 ከይደ ኣይፈልጥን። እንዳ ሓለቓ 50 ከዓ ከይደ ኣይፈልጥን። እቲ ሓለቓ 1000 ብሓደ ልኡኽ ገይሩ እዚኣ ግበር ይብለኒ። ኣነ ከዓ ይገብር። ኣነ ከዓ እንዳ ሓለቓ 50 ኣይከይድን እየ። ልኡኽ እየ ዝልእኽ። ትኽእል ኢኻ ልኣኽ ጥራሕ። ገዛይ ንዓኻ ብቑዓት። ሕጂ ንዕሰኻ። ከምዚ ኢሉ ይደረግሎ ዘሎ ንጎይታ። እንዳ ሓለቓ 1000 ከይደ ኣይፈልጥን እየ። ሓደ ልኡኽ ሰዲዱ እዩ ንዓይ ዘጽንሓኒ። ኣነ ከዓ እንዳ 50 ኣይከይድን እየ። ብልኡኽ እየ መጺእኒ ዝሰርሖ ሰብ። ስለዚ ከዓ እስኻ ጎይታ ኢኻ። ኣታ ኣሜን። ተዛረብ ይኾነልካዮ። በል እምበር ይቆመልካዮ። ጎይታ ኩሉ ፍጥረት ኢኻ። ሰማያትን ምልኣቱን ዝገበርካ ኢኻ። ንኹሉ ከዓ ብሓይሊ ቃሉ ጸይርካ ኢኻ ዘለኻ። ሓንቲ ቃል ተዛረብ፣ ወደይ ከዓ ይሓዊ። ሃሌሉያ። ስምዑ፣ ኪድ፣ ኪድ፣ ወድኻ ሓዊ ኢልዎ ሲ ግልብጥ ኢሉ፣ እዚ ምእማን ምኻድ እዩ። ምእማን ምኻድ እዩ። ምእማን ምቕጻል እዩ። ያዕቤጽ ሕጂ ዝብለካ ዘሎ ኣብዚ ባርኸኒ ምስ በለ ኣሜን እንድዩ ቀጺሉ። ኣብዚ ደኣ እሞ በይነይ እንድየ ሓቲተካ። ንዓይ ትኣክል ደኣ ንእሽተይ ገዛ እያ። ሕጂ ግና ተባሪኸ፣ ጭፍራ ህዝቢ ኮይነ፣ በዚሐ፣ ዶባ ኣስፍሓዮ እምበር። ኣይቶም ብዙሓት ዝቕመጠሉ። ምእማን ማለት ምስጓም፣ ምኻድ፣ ናብ ካልእ ሕልፍ። ስለዚ ብርግጽ ባርኸኒ ዝብል ናይ እምነት ጸሎት እዩ። ስም ኣምላኽ ይባረኽ። ኣብ ያዕቆብ እንታይ ዝብል 1:6፣ እቲ ዝጠራጠርሲ፣ ከምቲ ንፋስ ማዕበል እንታይ ዝገብሮ፣ ዝደፍኦን ዝመልሶን ማዕበል ባሕሪ እዩ ዝመስል እሞ፣ ከይተጠራጠረ ደኣ እንታይ ይግበር? ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እዚ ከምዚ ዝመሰለ ሰብ ካብ ጎይታ ገለ ዝቕበል ተወዲኡ። ካብ ጎይታ ትቕበሎ ብፍጹም ልቦ ክትመጽእ ከለኻ፣ ኣሚንካ ክትመጽእ ከለኻ፣ ኔው ነጀው ዘይድፋእ ህይወት ኮይኑ እዩ። ተባሪኸ ዶበይ ክሰፍሕ ኣለዎ። ሕልፍ፣ ሕልፍ። ኣብዚ ዶበይ ጥራሕ ኣስፍሓለይ፣ ኣብዚ ለውጠኒ ጥራሕ ዘይኮነሲ ሕልፍ። ተባሪኸ ሕልፍ፣ ስጉም፣ ምቕጻል፣ ምኻድ። ስለዚ ሰብኣይ እዚ ቀዳምነት ዝጽለ ጸሎት ዝፈልጥ፣ ካልኣይ ከዓ ጸሎቱ ናይ እምነት ጸሎት። ናይ እምነት ጸሎት። ንጎይታና የሱስ ኣሚኑ ንኣልኣዛር ኣተሲእዎ ዋላ ተዘይበልና፣ ግን እንታይ ኢሉ ትጽሕፍ መሲልኩም? ኣልኣዛር ተስእ ኢሉ። በቃ ኣልኣዛር ተስእ። ዓው ኢሉ ሲ ኣልኣዛር ተስእ። ተስእ። ቅድሚኡ እንታይ ኢሉ? ስለ ዝሰማዕካኒ የመስግነካ። እስኪ በልዋ እዚኣ ክንደይ ትጥዕም። ነገር ኣልዓዛር ኣበይ ዘሎ? ኣብ መቓብር። ኣልዓዛር ኣበይ ዘሎ? ነገርካ ኣበይ ዘሎ? ጉዳይካ ኣበይ ዘሎ? እቲ ጸሎት ግን እንታይ ይመስል? ስለ ዝሰማዕካኒ የመስግነካ። ካብ እምነት እዩ ዝጅምር። ኣብ እምነት ኢኻ ትኸይድ። ስለ ዝሰማዕካኒ የመስግነካ ኣለኹ። ዓው ኢሉ ኸዓ ኣልዓዛር ተስእ። ፍትሕዎ ይኺድ ሕደጎ። ክንደይ ትጥዕም በልዋ እስኪ። ፍትሕዎ። ዝስማዕ ጸሎት ከይኮነ ከሎ። መዝሙር 16 ኣንብብዎ። ብዛዕባ እቲ መሲሕ እቲ ትንቢት ግና እንታይ ኢሉ? መቓብር ኣብ ቅድሚኡ እናተቐመጦ፣ ሞት ኣብ ቅድሚኡ እናበሎ እንታይ ኢሉ ኣሎ? ንነፍሰይ ጥፍኣት ክትርኢ ኣይትፈቅድን፣ ንነፍሰይ ኣብ ሲኦል ኣይትሓድጋን፣ ስጋይ ከዓ ጥፍኣት ክርኢ ኣይትፈቅድን። እዛ ጥፍኣት ክርኢ ስጋይ ክምሽምሽ ኣይትፈቅድን ኢኻ ማለት እዩ። ብዛዕባ የሱስ እዩ። ግን ኣብቲ ላዕሊ እንታይ ኢሉ ኣሎ? ስለዚ ክብረይ እልል ትብል። መቓብር ኣይውሕጠንን እዩ። በዚ መቓብር ኣይወሓጥን። በዚ ሞት ኣይተሓዝን። እልል! ከይኮነ ከሎ እልል! ከይበጻሕካዮ እልል! እልል! ይስገር! እልል! ሓደ ግዜ ብዛዕባ ዕልልታ ሰሓቲ ነዊሕ ግዜ ተፈለኹ ዋላ ደረኺበንሲ፣ "ዋ ማማ ጽቡቕ ኣለኽን እምበረይ" ገለ ኢለየን። "ዋ ወይትኦም ወደይ" ገለ ኢለና። ንግሆ ተሲኤ ንጎይታ ክብሪ ሸውዓተ ሳዕ እልል ዝብለኒ ነበረ። እልል! እልልታ እዩ ከረን ኣፍሪሱ። እልል ነገር ይቕይር። እልል መቓብርካ ጥሕሶ ይገብር። ዝሞተ ነገር ክትስእ ይገብር። ስለዚ ክብረይ ይሕጎስ፣ ልሳነይ ከዓ እልል ይብል ኣሎ። ኣብቲ ቅድሚት መቓብር እዩ፣ ኣብቲ ቅድሚት ሞት እዩ፣ ኣብቲ ቅድሚት ሲኦል እዩ። ግና እልል፣ ምሳይ እንዲኻ እልል፣ ኣይትሓድገንን ኢኻ እልል፣ ትድግፈኒ ኢኻ እልል፣ ብየማነይቲ ኢድ ጽድቀይ ክትሕዘኒ ኢኻ እልል። እልል እናበልካ እዩ ዝስገር እምበር እናጉረምረምካ እኮ ንድሕሪት እዩ ዝምለስ። ኣጉረምረምቲ ንድሕሪት እዮም ዝምለሱ። ከም ዲቦራ ዝኣመሰሉ መዝሙር ምስጋና ዘለዎም ግና ነፍሰይ ብሓይሊ ንቕድሚት ገስግሲ። ዲቦራ ተንስኢ፣ መዝሙር ዘምሪ፣ ኣታ ወዲ ኣቢኖዓም ከኣ ምርኮኻ ማርኽ። እናዘመርካ መዝሙር ምስጋና እናዘመርካ እናወደስካ ኢኻ ምርኮኻ ትማርኽ፣ ጸላእትኻ ትስዕር፣ ጥሒስካ ትሓልፍ፣ ሴርካ ትወጽእ። እናመስገንካ ኣምላኽ ኩሉ ግዜ ኣፍናን ኣንደበትናን ምስጋና ይምላእ። ኣጉረምረምቲ ሰባት ከነኣን ኣይኣተዉ። ዘጉረምረሙ ኩሎም በቲ ዝመጻእኹሞ ተመለሱ ኢልዎም እግዚኣብሔር። ምጉርምራም ንድሕሪት እዩ ዝመልስ፣ ኣብ ናይ ዓሚ መልስ፣ ኣብ ዝሓለፍካዮ መልስ፣ ምስጋና ግን ንቕድሚት እዩ ዘገስግስ። ኣብ ህይወትኩም ዘመን ኩሉ ክትገብርዎ ዘይብልኩም ምጉርምራም። እንታይ እዚ ዕድለይ ኣይትበል፣ ዕድልካ ደኣ ክዓቢ መዓት የሱስ ተቐቢልካ። ኣሜን በል። ካብ የሱስ ንላዕሊ የለን፣ እቲ ምልኣት፣ እቲ ጽጋብ። ስማዕ፣ ስምዑ፣ ስምዑ። ይመላእ ኣይመላእ ባዕሉ ፈልጥ እየ ዝብለካ ዘለኹ። የሱስ ባዕሉ ጽጋብ፣ ምልኣት እዩ ናይ ህይወት። ብነገራት ክትጸግቡ ክትዓግቡ እንድሕር ደኣ ደሊኹም፣ ምሉእ ዕድሜኹም ዕጋበት የለን። ወዲ ኣምላኽ ዝኣተወ ህይወት ግና ዕጋበት እዩ። ሃሌሉያ። ካብቲ ኣነ ዝህቦ ማይ ዝሰቲ ንዘለኣለም ኣይጸምእን ምስ በለ፣ ዋ፣ ናብዚ ዒላ ከይመልስ እቲ ማይ ተሃበኒ። በልዎ እስኪ፣ ክንደይ ጥዕም፣ እቲ ማይ ተሃበኒ። የሱስ ኣብ ህይወትካ ምስ ኣተወ ጽጋብ እዩ። ወዲ እሰይ ምስ ተረድኦ ኣብቲ ብሉይ ኪዳን ከይተረፈ እንታይ ኢሉ ኣሎ? ኣብ ሰማይ ንዓኻ ካብ ረኸብኩ ኣብ ምድሪ ዝደልዮ የብለይን። ኣታ ምልኣት፣ ኣታ ጽጋብ እዩ ዝብሎ ዘሎ። ብኣምላኽ ተዘይተሓጒሳ ህይወት፣ ብኣምላኽ ተዘይዓሪፋ ህይወት፣ ብነገራት፣ ብዝምላእ ነገር ክትዓርፉ ከይትሓስቡ። እግዚኣብሔር ባዕሉ ጽጋብ። ስምዖን ኣረጊት መንፈስ ቅዱስ ነበሮ ይብል ኣብቲ ብሉይ ኪዳን። ነቲ ቁልቁል ከይረኣዮ ከም ዘይመውት ከኣ ብመንፈስ ቅዱስ ተገሊጹሉ ነበረ እዩ። ብመንፈስ ተደፊኡ ከኣ ናብ መቕደስ መጺኡ። ኣቱም ኣሕዋተይ፣ ብመንፈስ ቅዱስ ተደሪኽና ናብዚ ምምጻእ ይኹነልና። ብመንፈስ ተደሪኹ ዝንቀሳቐስ ሰብ የሱስ ኣይስእኖን እዩ። እዛ መዓልቲ እዚኣ ብመንፈስ ተመሊኡ፣ ብመንፈስ ተደሪኹ ናብ ቤተ መቕደስ መጸ እዩ። የሱስ ከኣ ኣብዛ መዓልቲ እዚኣ መጺኡ። ካብ ኣልባብ ኣቢልዎ። ንመን እዩ ዝጽበ ዘሎ? ንኡ። ኣታ፣ ኣታ፣ እስኻ ክልተ ኢኻ። ንምብራህ ኣህዛብ ብርሃን፣ ንህዝብኻ ኸኣ፣ ንህዝብኻ ኸኣ፣ እንታይ ትብል? ንኣህዛብ ንምብራህ፣ ንህዝብኻ ኸኣ ምድሓን። ምድሓን ህዝብኻ፣ ብርሃን ኣህዛብ ኢኻ። ነፍሲ ንዓኻ ክብርኽት ዝጸል። ንዓኻ ዝግባየካ ጸኒሑ። ኣታ ምልኣት፣ ኣታ ጽጋብ፣ ድሕሪ ሕጂ ናብራይ ደሊ ውሰደኒ። ንባርያኻ እንታይ ግበሮ? ትፈልጡ ዲኹም፣ እቲ እምነትና ሰንኮፍ ስለ ዝኾነ፣ ዘገድሱና ዘለዉ ኣብዚ ዓለም እዚ ዘለዉ ዝምልኡ ነገራት፣ ዝውስኹ ነገራት፣ ብኦም እኮ እዩ ልብና ተታሒዙ ዘሎ። እቶም እግዚኣብሔር ዝተረድኦም ግና ትፈልጡ ዲኹም፣ ካብ ንግስነት ናብ ጉስነት እዮም ወሪዶም በዓል ሙሴ። ግስነት ቦታ እናሃለዎ፣ ናይ ንግስነት ቦታ እናሃለዎ ከሎስ ናብ ምንታይ ወሪዱ እዩ ዝብለካ ዘሎ? ናብ ምንታይ ጠሚቱ መሲሉ? ናብቲ ዓስቢ። ዓስቢ ጥምት ምስ ኣበሎሲ፣ እቲ መወዳእታ ማለት እዩ፣ ዓስቢ መወዳእታ ማለት እዩ። መወዳእታ ምስ ረኣየ ናይ ወዲ ጓል ፈርዖን ምባል ሲ ረኣየ። ኣብዚ ሓጎስ፣ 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 ሓጎስ ጸኒሕዎ፣ ኣብቲ መወዳእትኡ ግን ዝኽሪ የብሉ፣ መዘከርታ የብሉ። ኣብዚ ምስ መጸ ኸዓ ነቲ ናይ የሱስ ምዃን፣ ምስ የሱስ ምዃን ከኣ እቲ መወዳእታ እዩ። ዓስቢ እንዳጀመርካ ዝህበካ የለን። ኣብ መወዳእታ ምጥማት እዩ። መወዳእታ ጠምት ከሎ ነቲ ጣዕሚ ዘሎ። ዓስብኻ ጠምት በጃኻ ኢልካ። ዓስቢ ምስ ጠመቱ ንግስነት ሓዲጎም ወሪዶም የድለካ ዘሎ። ናብ መከራ እዮም ወሪዶም፣ ናብቲ ዘይምህላው። ሎሚ ሰብ ዝሓስብ ዘሎ ንግስነት መማጣጠር እዩ ዘሎ፣ ናብ ሃብቲ፣ ናብ ገለ መማጣጠር። ተረድኦም የድለካ ዘለኹ። ንግስነት እዮም ገዲፎም። ኣዒንቲ ልብኹም ክበርህ ይብለካ መጽሓፍ ቅዱስ። ኣዒንቲ ልብኻ እንድሕር ተዓጽዩ ዝኾነ ነገራት ኣይትርእን። ኣዒንቲ ልቢ ክበርህ ከሎ ቀዳማይ ትሪኦ ተስፋ ጽውዓኻ። ተስፋ ጽውዓኻ ከዓ ክብሪ እዩ መወዳእታ። ካልኣይ ትሪኦ ዓይንትኻ ክፈት ከሎ ሃብቲ ርስቲ ክብሩ ኣብ ቅዱሳን ከመይ ዝበለ ሃብታም ከም እተምልኽ፣ እግዚኣብሔር ኣምላክካ ከመይ ብሃብቲ ብጸጋ ዓብዪ ከም ዝኾነ፣ ሃብታም ከም ዝኾነ ኢኻ ትፈልጥ። ሮባ ኣምላኽ ማይ መሊኡ ኣሎ ይብለካ። ንስኻ ንምድሪ ትበጽሓን ዕልቕልቕ ተብላ። ኣታ ዕልቕልቕ በል በጃኻ ኢለካ። ዕልቕልቕ ተብላ። ክበጽሕ ከሎ ዕልቕልቕ ዘብል ነገር እዩ ዘምጽእ። ክመጽኣካ ከሎስ ዕልቕልቕ ዘብለካ ነገር እዩ ዝመጽእ። ሳልሳይ፣ ተስፋ ጽውዕኡ ዝረኣየ ዓይንቱ ዝበርሀ ሰብ እንታይ ዝርኢ? እቲ ሕልፊ ዘለዎ ዓብዪ ሓይሊ እዩ። ጎይታ ዓይንትና ይኽፈቶ። ተስፋ ጽውዕኡ ዝረኣየ ሰብ ተሓዘ የብሉን። ኣብቲ ክብሩን ኣብ ቅዱሳኑ ዝረኣየ ተሓዘ የብሉን። እቲ ሕልፊ ዘለዎ ዓብዪ ሓይሊ ኣብ ውሽጡ ዝተገልጸሉ ሰብ ተሓዘ የብሉን። ዒሩ። እቲ ውሽጢ እኮ እዩ ዒሩ፣ እቲ መንፈሳዊ ኣዒንቲ። ስቕ ኢልካ ናብ ትርክም ርክብ፣ ናብ ሓላፊ፣ ናብ በቃ እንደ ዘለኹስ ሙሴ ሲ ንግስነት እዩ ዝጽበዮ ዘሎ ኣብዚ። ኣሜን። ገና ርእይዋ እታ መንገዲ። እሳ ኣይኮነትን ኢሉ ከይዱ ሓሳብ ሕልፍ ንበል። ቀዳምነት ዝኸውን ንፍለጥ። ቀዳማይ ከመይ ዓበየት፣ ካልኣይ ከኣ ናይ እምነት ጸሎት እዩ። ጸሎት ክስማዕ ዝገብሮ። ሃና ጀግና ሰበይቲ እያ። መጽሓፍ ቅዱስ ካብ ዘድንቐን ሓንቲ ሰበይቲ ሃና እያ። ሃና መዝሙራ እግዚኣብሔር ኩሉ እዩ ዝፈልጥ እያ ትብል። በልዎ እስኪ ዝቓል ክብል። ንምንታይ ከምዚ ይኸውን ኣሎ ንሱ እዩ ዝፈልጥ እኮ እያ ትብል ዘላ። ጉዳይ ንምንታይ ከምዚ ኮይኑ ኣሎ ንሱ እዩ ዝፈልጥ እያ ትብል ዘላ። ኣነ ዘይፈልጦ ዘይተገለጸለይ ብዙሕ ኣሎ ንሱ ይፈልጥ። እቲ መሓሪ ኣብ ኢትዮጵያ ስለ ዘለኹም እታ ናይ ኣምሓርኛ ኢኻ ደስ ትብለካ። እግዚኣብሔር እንታይ እያለ? ኣዋቂ። ኣብታ ኣምሓርኛ ደስ ትብለኒ፣ እዚኣ በጺሓ። በሎ እስኪ ትጥቓ ዘሎ እግዚኣብሔር እንታይ ከም ዝኸውን ንዓይ ዘይተረድኣንስ እሱ ኣዋቂ። እቲ ኣዋቂ ዘሎ። ክንደይ ዘይርድኣና እንዲ ዘሎ፣ ንሓልፎ ጎደና ይርድኣና፣ ንሓልፎ ዘለና ይርድኣና፣ እንታይ እዩ መወዳእታና ኣይርድኣና፣ ኣብ ህይወትና ዝመፁ መስቀልቀል ኣይርድኣና። ሃና ክዝምር ከላ ግን ንሱ ኩሉ ይፈልጥ። ኣሜን። ሃሌሉያ። መዝሙራስ ይፈልጥ እዩ። ንሱ ይፈልጥ። ከም ዘለኽዎ ንሱ ይፈልጥ። ኣሜን። እቲ ዝሓልፎ ንሱ ይፈልጥ። ኣሜን። ጀግና ሰበይቲ ዘብላ ኸኣ እንታይ ምዃኑ ትፈልጡ? ቀዳማይ ነቲ ጉዳይ ኣተሓዛ ጸቢቓቶ። እሱ ይፈልጥ። ኣሜን። ይፈልጥ። ደሓር ግን ዓመት ዓመት ናብ ሽሎ፣ ናብቲ ታቦት ኣምላኽ ዘለዎ ከይዳ ክትሰግድ ክትሳለም ከኣ ዓመት ዓመት ኣይተቋርጽን። ዋይ፣ ክንደይ ተሓጒሰካ። ጥራሕ ዘረባ ኣይኮነን፣ ንሱ ይፈልጥ። ከይዳ ከኣ ንስግደትካ ኩሉ ግዜ እንታይ ትገብር እያ? በብዓመቱ። እሞ ኸዓ ምስ መን እያ ትኸይድ? እዚኣ በጃኹም ኣገዳሲት እያ። ምስ መን እያ ትኸይድ? ምስታ ጴኒና፣ ምስታ መባጨዊት፣ ምስታ ተስፋ መቑረፂት፣ ምስታ ዘይጥዑም ዕላላ። ኣታ ክትከይድ ከለኻስ ምስ ትፈትዎም ደኣ ኺድ በጃኻ ንዓኻ። እዛ ሰበይቲ ዓመት ዓመት እተስምዓ ዘረባ እንተ ደኣ ሃልዩስ ተስፋ ዘቑርፅ እዩ። ኣምላኽ ዝተረድኦ ሰብ እዚ እዩ። ኣንተ ፓስተር እንታይ እያ ረዲእና? ጳውሎስ ዝተረድኦ ስለ ዝኾነ ጎይታ ቆመለይ ኢሉ በቃ። ክምላእ እየ ባዕለይ ኢሉ። ኩሎም ዋላ ዘይተረድኦም ይኹኑ ኣነ ክምላእ እየ ኢሉ። እዛ ሰበይቲ እዚኣ ነዛ ዘይጥዑም ዕላላ ዓመት ዓመት ናብ ስግደት ከኣ ትኸይድ። ኣሜን። እዋይ ሎሚ ዓመት ስመን ክኸዶ እዩ ኣይትብል። ዓመት ዓመት ትኸይድ። ኣሕዋተይ፣ ጥራሕ ኣብ ቤት ኣምላኽ ተትኸዱ ሓደ መዓልቲ ናትኩም መዓልቲ እዩ። ኣብቲ መቕደስ ን18 ዓመት ጎቢጣ ዝነበረት ዝደኸመት ሰበይቲ ኣብቲ መቕደስ ግን ነይራ። ደኺማ ከላስ ኣብቲ መቕደስ ነይራ። ኣሜን። ቅንዕ በል ኢሉ። ቅንዕ ክትብል ኢኻ። እቲ መቕደስ ጥራሕ ኣይትሕደጎ። እቲ ቤቱ ጥራሕ ኣይትሕደጎ። እቲ ምስኡ ምዃን ጥራሕ ኣይትሕደጎ። ሓደ መዓልቲ መዓልትኻ እዩ። ኣብ መቕደስ ደኺማ ከላ፣ ጎቢጣ ከላ፣ መንፈስ ድኻም ሒዝዋ፣ መሬት መሬት ዘርኢ፣ መሬት መሬት ዘጠምት ኣንጻር ጽዋዓ እኮ እዩ። ሞይትኩም ኢኹም፣ ህይወትኩም ከኣ ኣብ ክርስቶስ ተሰዊራ ዘላ። ኣብ ላዕሊ ዘሎ ድለዩ፣ ኣብ ላዕሊ ዘሎ ሕሰቡ እዩ ተባሂሉ። መንፈስ ድኻም ምስ መጸ ግን ላዕሊ ይኮነን ደረየካ። ኣብዚ ኢድካ ስለ ዝሰብረካ መሬት መሬት። ናይ መሬት መሬት፣ ናይ ዝሓልፍ ነገር፣ ናይ ጥሪት ነገር፣ ናይ ገለገለ፣ ናይ ገለ፣ ኣታ ክንደይ ክንብሎ በጃኻ ኢለካ። ናይዚ መሬት መሬት እንዳረኣኻ ትኸይድ። ወዲ ኣምላኽ መቕደሱ ጥራሕ ኣይትግደፍ እምበር ሓደ መዓልቲ ጓል ኣብርሃም ስለ ዝኾንኩ ተፈትሒ፣ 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 መፍታሕ ይኹን ኢሉ። ሃናስ እያ ገይራ። መቕደስ ኣይሓደገትን። ነገርካ ይብላዕ ይብላዕ፣ መቕደስ ኣይትሕደግ። ስግደት ኣይትሕደግ። መዝሙር ኣይትሕደግ። ምዕጣን ዕጣን ኣይትሕደግ። ትማሊ እሱ ነይሩ ትምህርትና። ዘካርያስ ዘይተመልአ ነገር፣ ዘይተፈጸመ ጉዳይ፣ ዘይተመለሰ ሕቶ እንዳሃለዎ ከሎ ግብሪ ክህንነቱ ኣይሓደገን። በልዋ እስኪ እዚኣ። ግብሪ ክህንነቱ እንታይ ማለት እዩ? ዓመት ሙሉእ ክገብሮ ዝግብኦ ናይ ክህንነት ስራሕ ይሰርሕ ነይሩ። ኣሜን። ጉዳይ ከይኮነ ከሎ፣ ከይተመልአ ከሎ፣ ከይተፈጸመ ከሎ፣ ገለና እኮ ቆጸራ እዩ ዘለና ምስ ኣምላኽ። እዚኣ ግበራ፣ ብድሕሪኣ እዚኣ ክገብረልካ ክትርእዮ ኢኻ። ግን ኢና ንኣምላኽ ነፈራርሖ። ኢዱ ንጠውዮ ንኣምላኽ፣ እዚኣ ተዘይጌርካ ካብ ቤትካ የለኹን ትብልዎ በጃኹም። ቀዳማይ ነገር ንስኹም ኣይሓዝኩሞ፣ ንሱ እዩ ሒዙኩም ዘሎ። ፈንጠርጠር እዩ። ተታሒዝካ እምበር ኣምላኽ ሒዝካ እምበር ሒዝካ ኣለኻ። ቤትካ ገዲፈ ኣለኹ። ናበይ? ናበይ ክትከይድ? መን ድዩ ሒዙ ዘሎ? ኣነ ዝድግፈካ ብየማነይቲ ጽድቃ ዝሕዘካ እኳ እዩ። ኣምላኽ ሒዙካ። ካብዚ ይሰርሕ እዩ ጸሎት። ግብሪ ክህንነቱ እናገበረ ከሎ፣ እታ ብዕጭ ዝበጽሓቶ፣ እታ ኣብ ዓመት ትግበር ሓንሳእ ናይ ዕርቂ ግዜ ንዓኣ ክገብርሲ 364 መዓልቲ ግና ግብሪ ክህንነቱ በሉለ ኣየቋረጽን። እታ ናይ ሓደ መዓልቲ ሽዑ ናብ መቕደስ ኣቲኻ ዕጣን ከዓ ንዑ ኮይና። ኣሜን። ሃሌሉያ። ግብሪ ክህንነቱስ ኣሜን። ዘይተመለሰ ጸሎት ነይርዎ ዶ? በጃኹም፣ ምስ ዘይተመለሰ ጸሎትኩም ኣገልግሎትኩም ቀጽሉ። ኣሜን። ኣሜን። ምስ ዘይተመለሰ ሕቶኹም ኣገልግሎትኩም መልሁ። ሃና ምስ ተባጭወላ ዓመት ዓመት ሓንቲ እያ ተረዲኣታ፣ ሓንቲ ተረዲኣታ። ጉዳየይ ምስ ኣምላኽ እዩ ዘሎ። ኣታ ኣሜን እንዶ መጀመርያ። ጉዳየይ ምስ መን እዩ ዘሎ? ፋይለይ ምስ ኣምላኽ እዩ ዘሎ። ኣብ ኢዱ እዩ ዘሎ። እሱ ኸዓ ይፈልጥ ንምንታይ ኣጽኒሕዎ። ምስኣ ትኸይድ። ኣሜን። ሓደ መዓልቲ ግና እቲ ዝዝክር። ኣሜን። እሞ ኸዓ ብመን መሲልኩም? ብኤሊ ዝበሃል ዝደኸመ ኣብ ዘመኑ ኣገልጋሊ፣ ቃል ኣምላኽ ዝወሓዶ ዘመን፣ እዛ ሰበይቲ እዚኣ እግዚኣብሔር ኩሉ ይፈልጥ እዩ ዝበለ ትፈልጡ ዲኹም? ተካእ ወለዶ እኮ እያ ጸኒሓ። ሳሙኤል እኮ እያ ጸኒሓ። ተካእ ወለዶ። ዘረባ ቃል ኣምላኽ ዘብዝሕ፣ ራእይ ዘብዝሕ። ካብ ዝመጸ፣ መብራህቲ ካብ ዝጠፍአ ቤት ኣምላኽ፣ ራእይ ካብ ዝወሓዶ፣ ቃል ኣምላኽ ካብ ዝወሓዶ ዘመን ንዕኡ ንኸተምጽእ ትጽዓሮ ዝነበረ ጻዕሪ እዩ። ኣብ ቅድሚ እግዚኣብሔር ግና እምነት ነይርዋ። ነገረ ይፈልጦ፣ ጉዳየ ይፈልጦ። ሓደ መዓልቲ ብኽብሪ ክምልሶ እየ። ክመጽእ ከሎ በረኸቱ ብዘገርም ንዓኹም እዩ። ሎሚ ትሓልፎ ዘለኹም ነገርኩም ዘይተመለሰ እኳ እንተኾነ፣ እግዚኣብሔር ብኽብሪ ክምልሶ። ስለዚ መወዳእታ ንምጻእ ናይዛ ሰበይቲ፣ እግዚኣብሔር ልማኖኺ ይስማዕ ተባሂሉ። መን እቲ ዝደኸመ? መን እቲ መንፈሳዊ ህይወቱ ዘጥፈአ ሰብ? ልማኖኺ ይሃብኩም ምስ በላ፣ እዚ ናይ ዘሎ ከዓ ሓጉሰካ መዓት። ኣሜን እንታይ ኣለዎ? ከምዚ ከዓ ዘይስወር። ሃና ጀሚራቶ ኣብ ከምኡ ትኽእል እያ። ብዘየገድስ ዝዛረባ ዘሎ መን? ኣሜን። ወሲዳቶ፣ ወሲዳቶ፣ ነዚ ወሲዳቶ፣ ነዚ እግዚኣብሔር ልማኖኺ ይሃብ ዝብልሲ ውስን። ዝኣመነ እንታይ ዝገብር ኢና ንብል ኣለና? ይኸይድ ሓቂ። ስለዚ ክትጽሊ እያ ጸኒሓ። ልማኖኺ ይሃብ ኢልዋ። ንሳ ዝሰኸረት ዝኸፍለሲዎስ ወይኒ ካብ ኣፍ ውጽእ ኢልዋ። ትፈልጡ ዲኹም ኣብ መዓልቲ መከራኹም ክሳብ ኣገልጋሊኹም፣ ኣነ ኣገልጋሊ ቤተክርስትያን ኢለ፣ ክሳብ ኣገልጋሊ ከይርድኣካ ኸ? ኣሕዋተይ፣ ዝርድኣኩም ጎይታ ኣሎ። ዓርክኹም ከይርድኣኩም ይኽእል፣ ሰበይትኻ ከይርድኣካ ይኽእል፣ ጎይታ ግን ኣሎ ዝርድኣካ። እዚ ቀሺ እኮ ይተረድኣን። ጸሎት ተንውሓላ እዩ። ጸሎት ተንውሓላ እንታይ ማለት እዩ? መንፈሳዊ ድኻም። እቶም ሓያላት ክጽልዩ ከለዉ ኣብ ጸሎቶም ድኹማት እንታይ ክሓስቡ? ኣብ ምሕማም እዛ ጸሎት እዩ። ናይ ዲፈ ዝኸውን መንፈሳዊ ድኻም ዘለዎ። እንታይ ጸሎት ነዊሑ? ኩዕል ይብል ዘሎ። ዘንውሕ ተረኺቡ። ኣሜን በሉ። ዘንውሕ ተረኺቡ። ክትዕ እያ ዘላ። ተናዋሕ ይንዋሕ። መንፈሳዊ ድኻም ግና ሰባት ክትጥምት እዩ ዝገብረካ። ኣብ ኣፋ እያ። ኣብታ ጸሎት እዩ ነይሩ፣ ኣብ ኣፋ ግን ኣይዘርግን። ብዓውታ ምዝራብ ኣየድልየካን። ልብኻ ይሰምዕ እግዚኣብሔር። ልማኖ ከይሃብ ምስ በላ፣ ከም ዘረባኻ ይኹነለይ ኢላስ ወሲዳታ ዶ? ብድሕሪኡ እንታይ ኢሉ? ተንሲኣ ከደት። በሎ እዚ ቃል እዚ። እንታይ ማለት እዩ? ጸሎተይ ተሰሚዑ ኣይደለም። ኣሜን። ሃሌሉያ። ምእማን ምኻድ። ባርኸኒ እንድሕር ኢልካ ቀጽል፣ ሎሚ ኣጥፍሓዮ በል። ቀጽል። ኣሜን። ካልኣይ ሴፍ። ኣሜን። ስለዚ ይኹነልኪ። ዋ፣ ኣሜን። ተሲኣ ከደት። ኣሜን። ገዛ ምስ መጸት ከ ነዚ መግቢ ጥዋዕዋዕ ኣብ ምንታይ ጸኒሓ? ሃሌሉያ። ኣብ ጾም። ዝጸሎታ ጾምን ጸሎትን እዩ ነይርዎ። ከይዳ እንታይ ገበረት? በልዐት። ኣሜን። ሳልሳይ ዝወሰደቶ ከይኮነ ከሎ እቲ ጉዳይ፣ ጉሪት መሲላ፣ ኣይቀርዐትን። ኣሜን። ጉዳየ ንጉሪ፣ ነገረየ ንጉሪ፣ ነገረየ ንጉሪ ኮይኑ እዩ። ምእማን ኣብ ዘለኻዮ ምባል ኣይኮነን። ምእማን ምኻድ። ባርኸኒ ኢልካስ ኣብ ባርኸኒ ዓርቀካኒ፣ ተባሪኸኒ፣ በቲሕኒ፣ ጭፍራኒ ሃገርካኒ። ብዛዕባ ዘይኮነ ብዛዕባ እቲ ዝሃብካኒ ሓስብ ኣለኹ፣ ደው በል ኣጽፍሓዮ። ተሲኣ ከደት፣ በልዐት፣ ገጻ ጉሪት መሲላ። ድሌትኩም ዘበለስ ብጸሎትን ልማኖን ምስናይ ምስጋና ናብ ኣምላኽ ይፈለጥ እምበር፣ ንገለ እኳ ኣይትጨነቑ። እቲ ካብ ኩሉ ዝበልጽ እንታይ? ሰላም ኣምላኽ ከኣ ንልብኹምን ሓሳብኩምን ክሕልዎ እዩ። እንታይ ማለት እዩ? ተረዲእኩም ኣሎ? ጸሎት ምስ ጸለኹም፣ ኣምላኽ ጸሎትኩም ክሳብ ዝምልሶ ንኣእምሮኹምን ልብኹምን ይሕልዎ። ኣብቲ ውሽጢ ሽዑ እንታይ ክብል? ኮይኑ እዩ ነገረ። ተፈጺሙ እዩ ነገረ። ሰላም ገይሩ ኣእምሮኻን ነቲ ዝጨነቕ፣ ነቲ ዝብጥብጥ ንርእስኻ መንፈስ ቅዱስ ኣርእሲ መሓሪ ዝፈልጦ ሓቂ። ዕንክሊል ዘብለና ርእስና ስለ ዝኾነ፣ እሱ ኸዓ መጺኡ እንታይ መሓሪ ዝፈልጦ? ክመርሕ። እቲ ዝጨነቕ ሓሳብካ ጸሎት ምዕራፍ እንታይ ገይራ? ንጽባሒቱ ናብ እግዚኣብሔር ክትሰግድ። ኣታ ኣሜን። ሰበይቲ እዚኣ በቃ በዚ መንፈሳስ ኣምላኽ ብርኽ የብል ከናትን ደቂ ኣንስትዮ ብርኽ። ንጽባሒቱ እዚ ንምንታይ መጺኣ? ንስግደት። ንስግደት መጺኣ። ንኣምላኽ ክትሰግደሉ። ክትበኪ እያ ትመጽእ ነይራ። ከተሸግሮ እያ ትመጽእ ነይራ። መልስ ክትብሎ እያ ትመጽእ ነይራ። ሎም መዓልቲ ከይኮነ ከሎ፣ ዝኾነ ኩሉ ከይኮነ ከሎ ንምንታይ እያ ተመሊሳ? ኣንብብዎ እቲ ጽሕፈት። ንጽባሒቱ ኸኣ ንስግደት። ሎም መዓልቲ ንብኽያት ዝመጻኻዮ ጽባሕ ንስሓቕ። ሎም መዓልቲ ንሕቶ ዝመጻኻዮ ጽባሕ ንመልሲ። ሎም መዓልቲ ንምልማኖ ዝመጻኻዮ ንጽባሒቱ ግና ንስግደት። ድሌትኩም ዘበለስ ብጸሎትን ልማኖን። ንጽባሒቱ መጺኣ ንምስጋናን ንስግደትን። ደሓር ከኣ ንቤታ ተመልሰት። ሰብኣያ ፈለጣ። ሳሙኤል። ዘረብኡ ኣብ ምድሪ ዘይወድቕ። ቃል ኣምላኽ ዝበዝሓሉ ዘመን። ንሓንሳብ ፈራዲ፣ ንሓንሳብ ነቢ፣ ንሓንሳብ ካህን፣ ብሉጽ ሰብ ኣብ ዘመን መጽእ። ሎም መዓልቲ ብስራት ጉዳይኩም፣ ነገርኩም እንድሕር ደንጉዩ፣ ብሉጽ ነገር ክመጽእ ስለ ኣሜን። ሳልሳይ፣ ግዜ ከመይ? ሓራይ። ሳልሳይ፣ ኢድካ ምሳይ ትኹን እዩ። በልዋ እስኪ እዚኣ። ቃል ኣምላኽ ይፈልጥ እዩ። ሕጂ እታ ሳልሰይቲ ቃል ኣምላኽ ይፈልጥ እዩ። ዶበይ ኣግፍሓለይ ኢልዎ ምሽ ኣሎ ንኣምላኽ። ዶብ ከመይ ገይሩ ከም ዘግፍሓሉ ይፈልጥ እዩ። ኢድካ ከኣ ምሳይ ትኹን ንምንታይ ከም ዘድለየት ክንሪኣ ኢና። ሕራይ? ሕጂ ክልተ ነገር ርኢና ኣለና። ቀዳማይ፣ እዚ ሰብኣይ እዚ ንኣምላኽ እስራኤል ለመኖ እዩ ዝብል። እንታይ ማለት እዩ? ናብ ኣምላኽ እስራኤል እዩ ለሚኑ። ናብቲ ዝልውጥ ንያዕቆብ እስራኤል ዝገበረ፣ ንዕኡ ኸዓ ካብ ያዕቤጽ ናብ ካልእ ዝገብሮ ናብኡ እዩ ለሚኑ። ስለዚ እቲ ቀዳማይ ዝፈለጠ ኢልናዮ ክጽለ ዘሎ፣ እታ ካልኣይቲ ናይ እምነት ኢልናያ፣ እታ ሳልሰይቲ ግና ኢድካ ምሳይ ትኹን። ስለምንታይ? ከመይ ኢሉ ዶብ ከም ዝሰፍሕ ይፈልጥ። ድሕሪ ዶብ ዝመጽእ ዘበብ፣ ምግፋሕ ዶብ ዝመጽእ መዘዝ ከኣ ዝፈልጥ ሰብ እዩ። ኣታ እዚ ሰብ እዚ ዝገርም ሰብ እዩ። ቃል ኣምላኽ ዝፈልጥ እዩ። እምበኣር ሕጂ ገለ መዝሙር ከነንብብ ኢና መጽሓፍ ቅዱስ። 44 መዝሙር ኣውጽኡ። ቀጥል ኢልኩም። ከመይ ኢሉ ኢለኩም ዶብ ከም ዝሰፍሕን ድሕሪ ዶብ ምስፋሕ ዝመጽእ መዘዝን ስለ ዝፈልጥ ኢድካ ምሳይ ትኹን። በልዋ እስኪ ሓንሳብ። እቲ ስለ ዝነገርኩኹም ኢድካ ምሳይ ትኹን ክብል ከሎ ንምንታይ ከም ዝኾነ ከነግረኩም። መዝሙር 44 ካብ 1 ረኣይዋ። ኣምላኽ ነቲ ቀደም ብዘበናቶም ዝገበርካዮ ግብርስ ኣቦታትና ኣዘንትዮምልና እዩ። እዚ ጽሑፍ እዚ ተዘንተወ ነገር ዝሰምዕ ኣሎ እዚ ዘማራይ። ቀጺሉ እንታይ በለ? በእዛንና ሰሚዕናዮ፣ ብሂልካዮም ነበርካ እሞ ብየማነይቲ ኢድ ቅልጽምካን ብብርሃን ገጽካን እዮም እምበር ብሰይፎምሲ ነታ ሃገር በልዋ ኣይወረስዋን። ባዕልኻ ኢኻ ሂብካዮም። ንቐጽል። ብቕልጽሞም ኣይደሓኑን እሞ ነህዛብ ብኢድካ ሰጒግካ ንዓታቶም ተኸልካ። ንኣህዛብ ኣጥፊእኻ ንዓታቶም ኣግፋሕካ። ዶብ ከመይ ኢሉ ይመጽእ? ከመይ ኢሉ ይመጽእ ዶብ? ኣንቢብናዮ ዶ? ስለዚ ዶበይ ኣግፍሓለይ ክብል ከሎ እንታይ ማለት እዩ? ካብ ቦታ ጸላእቲ ኣምጻለይ። ባሪኽካኒ ኢኻ፣ እዛ ንእሽተይ ዶበይ ኣግፍሓያ። የንብብ እየ ዘለኹ ቃል ኣምላኽ፣ ብቃል ኣምላኽ እየ ዝዛረብ፣ ቃል ኣምላኽ እየ ዝዛረብካ። እቲ ዝነግር ከም ቃል ኣምላኽ ገይሩ ነዛ ብኢድካ እንታይ ጌርካዮ? ሰጒግካዮም፣ ንዓታቶም እንታይ ጌርካ? ኣብ ናይ ሰብ እዮም ተተኺሎም ዘለዉ። ንህዝብታት ኣጥፋእካ፣ ንዓታቶም ከዓ። ስለዚ ክገፍሕን ክትከልን እንተ ደኣ ኮይኑ ገለ ዝድፋእ ነገር ኣሎ። ንኺድ መሊስና 105 መዝሙር። 105። 42። ነቲ ቅዱስ ቃሉ ንኣብርሃም ባርያኡ ዘኪሩ እዩ እሞ፣ ንህዝቡ ብሓጎስ፣ ነቶም ሕሩያቱ ድማ ብእልልታ ኣውጽኦም። ትእዛዛቱ ክገብሩ፣ ንሕጉ ክሕልዉ ሃገር ኣህዛብ በሉለይ። ኣቦም ጻማ ኣህዛብ እውን ወረሱ። ሃሌሉያ፣ ሃሌሉያ። ካትወርሱ መሬት ጋር ወሲድካ፣ ሃሌሉያ፣ ካትወርሱ። ኣብ ሕጋ ዘሎ እዚ ሃገር ኣህዛብ ወሲዱ፣ ንኣህዛብ መንጢሉ፣ ንዓኻ ባሪኽካ። ድሕሪ ዶብ ዝመጽእ መዘዝ ከኣ ኩልኹም ትፈልጥዎ ኢኹም። ሃገር ዘፍጥረት 26 ረኣዩ። እዚ ሰብኣይ እዚ ብቃል ኣምላኽ እዩ ዝጽሊ ዘሎ ክብለኩም ኢለ። ቃል ኣምላኽ ይፈልጥ። ቃል ኣምላኽ ይፈልጥ። ምልኣት ቃል ኣለዎ። ኢሳቅ ድማ ኣብታ ምድሪ ዘርአ፣ ኢሳቅ ድማ ኣብታ ምድሪ እቲኣ ዘርአ። ኣበየናይ ግዜ? ኣብቲ ደርቅን ኣብቲ ጥሜትን ከሎ። በቲ ዓመት እቲኣ ኸዓ 100 ካዕበት ረኸበ። እግዚኣብሔር ድማ መልኡለይ ባረኾ። እቲ ሰብኣይ ከዓ ዓበየ፣ ኣዝዩ ክሳዕ ዝዓዝዝ እናወሰኸ ኸደ። ጥሪት ኣባጊዕን ጥሪት ኣሓን ብዙሓት ግዙኣትን ነበርዎ። ፍልስጤማውያን ከዓ መልኡለይ ምስ ተባረኽካ እንታይ ዝኾኑ ኣለዉ? ምስ በዛሕካ እንታይ ዝኾኑ ኣለዉ? ኣብታ ቀዳመይቲ ከዓ ከም ዝረኣናዮ ናይ ካልእ ወሲድልካ ሃሌሉያ ከዓ ትብል ንስኻ ሕራይ፣ ገፊሕካ ኣለኻ ሕራይ። ስለዚ እታ ንዓኻ ዘግፍሐት ኢድ ምሳኻ ትኸውን። ኣቤት ጸሎት፣ ኣቤት ጸሎት። ኢድካ ከዓ ምሳይ ትኹን። እዚ በረኸት ተባረኸኒ ኢለ ዝለመንኩኻ መንጢልካ፣ መናጢልካ እንዲኻ ደወይ ከተስፍሖ፣ ሓለዋኻ ከዓ ምሳይ ትኹን። ኢድካ ከዓ ምሳይ ትኹን። ኣቤት ጸሎት፣ ኣቤት ጸሎት። ከም ቃል ኣምላኽ እዩ ዝጽሊ ዘሎ። ከም ቃል ኣምላኽ እዩ ዝጽሊ ዘሎ። ዳዊት ብኣምላኽ እተረኽበ እዩ፣ ብኣምላኽ ከኣ እተቐብአ እዩ። 89:19። ንዳዊት ባርያይ ረኺበዮ፣ ብቕዱስ ዘይተይ ቀቢኤዮ ምስ በለ፣ ኢደይ ኩሉ ግዜ ምስኡ ክትከውን፣ ቅልጽመይ ከኣ ክበርትዖ፣ ጸላኢ ኣይክወድቆን፣ ዓማጺ ከኣ ኣይከጥቅዖን እዩ እሞ እያ ትብል። ዝተባረኸ ሓለዋ ይደሊ በሉ። በሉ ተዛርቦ እዚ ቃል እዚ። ብጣዕሚ። ቅብኣት ከኣ እንታይ ከም ዝገብር ትፈልጡ ዲኹም? ሓለዋ እዩ ዘምጻልካ። ዳዊት ነባጊዑ እንታይ ድዩ ይገብር ነይሩ? ንርእሰን እለኼን ዶ ነይሩ? ንዳዊት ባርያይ ረኺበዮ። ብድሕሪኣ እንታይ ቀጺላ? ብቕዱስ ዘይተይ። ብድሕሪኣ ቀጺላ ዘላ ዓማጺ ኣይከጥቅዖን፣ ኣይቅረብን። ነዚ እዩ ዳዊት ወዲ እሰይ ኣብቲ መዝሙር 23 ንርእሰይ ብዘይቲ ትለኽዮ ኢሉ። እንታይ ማለት እዩ? ንሱ ነባጊዑ ኸዓ ኣብ መጓሰ ክወስደን ከሎ ንርእሰን ዘይቲ ይለኽየን ነይሩ። እንታይ ማለት እዩ ንርእሲ ምልካይ ዘይቲ? ነባጊዕ በዓል ዓይኒ፣ በዓል እዝኒ፣ በዓል ኣፍንጫ፣ በዓል ኣፍ፣ ጽንጽያ ኣሸግር ዘብልዎ እዮም። ጽንጽያ ምእንቲ ከይቀርብ፣ ኣታ ኣሜን። ከይቅረባ ኣባጊዑ ብዘይቲ እዩ ዝለኽየን ርእሰን። ቅብኣት ከይቅረብ እዩ ዝገብረኒ በሉ። በሉ እመኑ ወጀኹም። ቅብኣት ከይቅረብ እዩ ዝገብረካ። ንባርያይ ዳዊት ረኺበዮ ምስ በለ ብቕዱስ ዘይተይ፣ ብድሕሪኣ ቀጺላ ዘላ ዓማጺ ኣይቀርቦን እያ ትብል። 105 መዝሙር ኣንብብዎ፣ ብቁጽሪ ሒደት፣ ኣብኡ ኸዓ ስደተኛታት ከለዉ፣ ካብ ህዝቢ ናብ ህዝቢ፣ ካብ መንግስቲ ናብ ካልእ መንግስቲ ክሓልፉ ከለዉ፣ ንሱ ንቕቡኣተይ ኣይትተንኪለይ፣ ንቕቡኣተይ ክፉእ ከይትገብሩለይ ኢሉ ምእንትኦም ነገስታት ገሰጸ። ቅብኣት ዘለዎ ሰብ ኣይቅረብን፣ ኣይትንከን። ስለዚ ሰብኣይ እዚ ዝብል ዘሎ፣ ነዚኣ ክንውዳእ ኢና። ፍልጠት ቃል ኣምላኽ መሊኡ ይጽሊ ዘሎ። ምስ ተባረኽኩ ሓለዋ የድልየኒ፣ ኢድካ ተድልየኒ። ዝገርም ጸሎት ባርኾት ናይ ደቂ እስራኤል ኣብ ዘኍልቍ 6ይ ምዕራፍ እንታይ ትብል መሲልኩም? እግዚኣብሔር ይባርኽካን መልእዋ ባሪኹ ይሓልኻ። ነቲ ጥቓኻ ደሎ ከም በሎ፣ እግዚኣብሔር ባሪኹ ዝሕሉ እዩ በሎ። በሎ፣ በሎ፣ ኣጆኻ። እግዚኣብሔር ዝባርኽ ጥራሕ ኣይኮነን፣ እንታይ ደኣ ዝገብር? ዝሕሉ። ኣቤት ጽሑፍ ክጥዕም፣ ከተስተማቕሮ ከለኻ ክጥዕም። እግዚኣብሔር ይባርኽካን በረኸትካ ኸዓ እንታይ ይግበረልካ? ይሓልኸልካ። እግዚኣብሔር ባሪኹ ዝሕሉ ኣምላኽ እዩ። ክብሪ ሃብዎ እስኪ ሓንሳብ። ኣሜን። ባሪኹ ዝሕሉ፣ ባሪኹ ዝሕሉ እዩ። ስለዚ እዛ ሳልሰይቲ ጸሎት ክንውዳእ ከም ቃል ኣምላኽ ይጸልዩ። ጎይታና የሱስ እንታይ ኢሉ ኣሎ ኣብ 15? ቃለይ ኣባኻትኩም፣ ኣባይ እንተጸናዕኹም፣ ቃለይ እውን ኣባኻትኩም እንተሓደረ፣ ብድሕሪኣ ትልምንዎ ዘበለ ኩሉ ይወሃበኩም። ስለምንታይ መሲልኩም? ቀዲሙ እንታይ መሊእኩም ኣሎ? ከም ምንታይ ኢኹም ትጽልዩ? ኣየ እዚ ጎይታ፣ ኣየ እዚ ጎይታ፣ ክህበኩም እየ ኩሉ ኢሉ። ግን ቅድም እንታይ? ቃሉ እንድሕር ሓዲርካ ከም ቃል ኣምላኽ ኢኻ ትጽሊ። ሰባኻይ ተኾንካ ቃሉ ተመሊእካ ከም ቃል ኣምላኽ ኢኻ ትዛረብ። ዘማራይ እንተኾንካ መዝሙርካ ከም ቃሉ እዩ ዝኸውን። ነቢ እንድሕር ኮንካ ምስ ቃሉ ዝኸይድ እዩ ዝኸውን። ኪንዮ እቲ ጽሑፍ ከይትሓስቡ፣ ኪንዮ እቲ ጽሑፍ ከይትሓስቡ እዩ ድብለካ መጽሓፍ ቅዱስ። ኪንዮ ይትሓስብ፣ ክነጆ ይትሓስብ፣ ምስ ቃል ኣምላኽ ተመዓራሪ እዩ ዝኸይድ ኢኻ ትብል። ምእንቲ እዚ እንታይ ኢሉ? ቃለይ ኣባኻትኩም እንተሓደረ ትደልይዎ ዘበለ ትልምኑ እሞ ይኾነልኩም። እታ ናይ መወዳእታ ከም ፍቓዱ እዩ ጸልዩ። ክውዳእ ሕጽር ዝበለ እዚኣ። ከም ፍቓዱ እንታይ ማለት እዩ? እዚኣ ሓንቲ ምስትውዓል ተድልያ ጸሎት ሎም መዓልቲ ክነግረኩም እየ። ክእለት እግዚኣብሔርን ፍቓድ እግዚኣብሔርን ብሓደ እዩ ዝኸይድ በሉ፣ ብኣፍኩም ኣውፅዋ እዚኣ። ድገምዋ። ሓንሳብ ናይ መወዳእታ ድገምዋ። ክንጽሊ ከለና ድሕሪ ሕጂ ጸሎትና ወይ ክእለቱ ወይ ፍቓዱ እዩ ዝረኽቦ። ጸሎትና ግን እንታይ ይመስል? ንኣምላኽ ነተሳስዖ ሓቀ ኩሉ ኢኻ ትኽእል፣ ሰማይ ጌርካ ካብ ዘየለ ጸዊዕካ ገለ ትብል። ነይነ ኢኻ ትዛረቦ። ነቲ ፍቓድ ፍቓዱ፣ ነቲ ክእለት ክእለቱ፣ ነቲ ሓይሊ ሓይሉ ጥራሕ ኢኻ ትዛረቦ። ኣብኡ ተሸጊርና ዘለና። ኩሎም ጸሎት ግን ወይ ፍቓዱ ይረኽቦም ወይ ከዓ ክእለቱ። እዚ ሰብ እዚ ዝጸሊ ዘሎ ሕጂ ከም ፍቓድ ኣምላኽ እዩ ጸልዩ። እቲ ራብዓይ ጸሎቱ፣ እታ ራብዐይቲ ጸሎቱ ከዓ እንታይ እያ ትብል? ካብ ክፉእ ከም ዝድሕን ግበረኒ። እዚ ፍቓድ ኣምላኽ እዩ ዝሓትት ዘሎ። ካብ ክፉእ ከም ዝድሕን ግበረኒ። እዚ ፍቓድ ኣምላኽ እዩ። ራብዓይ ዝስማዕ ጸሎት ከም ፍቓዱ ጌርና ሓደ ነገር እንተለመናዮ መልእዎ ይሰምዓና እዩ። እቲ ኣብኡ ዘለና ትብዓት ከዓ ዓብዪ እዚ እዩ። እግዚኣብሔር ዝሰምዖ ጸሎት ከም ፍቓዱ ዝጽለ ጸሎት እዩ። ወይ ፍቓዱ ይረኽበካ ወይ ክእለቱ ይረኽበካ። ነዚኦም እቶም ሰለስተ ኣሕዋት ናብ ሓዊ ክድርበዩ ከለዉ እግዚኣብሔር ካብ ዝጉር ሓዊ መልኡለይ ይኽእል እዩ በልዎ። ይኽእል እዩ በሉ ጆኹም። ይኽእል እዩ። ንነገረ ይኽእል እዩ በሉ። ንጉዳየ ይኽእል እዩ። ካብዚ ኸድሕነኒ ይኽእል እዩ። ከውፅኣኒ ይኽእል እዩ። እንተ ዘይፈተወ ከዓ በሉ ኣጆኹም በልዋ። ክእለትን ፍቓድን፣ ክእለትን ፍቓድን ንኣምላኽ ኣምሪጾሞ። ትኽእል ኢኻ ጥራሕ ኣይኮነን፣ ኣምሪጾሞ ንኣምላኽ። ይኽእል እዩ ኸድሕነና ካብ ዝጉር ሓዊ። ሽዑ ሓሪቑ ንጉስ እንታይ ገይሩ? ሸውዓተ ዕፅፊ ኣንደዶ ትብል ድሕሪ እዚ ቃል ምስ ሰምዐ እዩ። ይኽእል እዩ ኣምላኽና ምስ በለ። ጥፍእ ምእንቲ ክብሉ ሸውዓተ ዕፅፊ ጌርኩም በሉ ኣንድድዎ ኢሉ። ሸውዓተ ዕፅፊ ነዲዱ። ንሶም ከዓ ናብቲ ሓዊ እንታይ እንዳበሉ ኣትዮም? ካብዚ ኸድሕነና ይኽእል እዩ። ከድሕነና እንተዘይፈተወ ከዓ በዚ ንሕለፍ። ሓዊ እንተበላዕና ናይ እምነት ሰባት ኢና። ሓይሊ ሓዊ እንተጥፋእና ናይ እምነት ሰባት ኢና። ብጥሜት ነዚ ዓለም እዚኣ ተሓለፍናያ ናይ ኣምላኽ ኢና፣ ናይ እምነት ሰባት ኢና። መሊእልና ኩሉ ተባሪኽና እንተሓለፍና ናይ ኣምላኽ ኢና። ዕብራውያን 11 እምነት ኣንብቦቶም ናይ እምነት ጀጋኑ ተባረኹ ጥራሕ ኣይኮኑን። ሓይሊ ሓዊ ዘጥፍኡ ጥራሕ ኣይኮኑን። ብሓይሊ ሓዊ ዝጠፍኡ ጥራሕ ድማ ኣለዉ። ካብ ሰይፍ ዝደሓኑ ጥራሕ ኣይኮኑን። ብሰይፊ ከዓ ዝተቐርደዱ ኩሎም ናይ እምነት ጀጋኑ እዮም። ከድሕነና ይኽእል እዩ። ከድሕነና እንተዘይፈተወ ከዓ በዚኣ ክንሓልፍ ኢና። ነቲ ንስኻ ዘቖምካዮ ምስሊ ኣይንሰግድን። እሳስሮም፣ ቆጻጽሮም ንሓድሕዶም ሰለስተ ኣሕዋት ደርብዮም ናብቲ ሓዊ። እንታይ መጸ ሽዑ? ክልቲኦም ንኣምላኽ ምርጫ ሂቦሞ ኣምላኽ በየን መጸ? በቲ ክእለቱ መጺኡ። ክተርፉ ፈትዩ። ሰለስተ ደይኮናን ደርቢናዮም? እወ ሰለስተ። ቆጻጺርና ዶ ከይኮናን ሰዲድናዮም? እወ ቆጻጺርና። እሞ ደኣ ተፈቲሖም እንድዮም ዘለዉ? ሕራይ እንታይ ከይገብሩ? ኣመስግንዎ ኣብቲ ውሽጢ ሓዊ። እውድስዎ ነቲ ኩሉ ከኣሊ። ራብዓይ ከ ኣለዎም። ተኣመንዎ። እቲ ተኣመንዎ ወዲ ኣምላኽ ከዓ ራብዓዮም ኣብኡ ኣሎ። ፍቓድ ኣምላኽን ክእለት ኣምላኽን ብሓደ እዩ ዝኸይድ። ንጸሎትና ሓደ እዩ ዝረኽቦ። ኩሉ ከም እትኽእልን ዝመደብካዮ ከዓ መልኡለይ ዝኽልክለካ ከም ዘየለ። ምኽኣልሲ ትኽእል ኢኻ። እዮብ ተማሃራሰ እያ። ትኽእልሲ ትኽእል ኢኻ፣ ግን ከዓ ዝመደብካዮ ከዓ ዝኽልክለካ የለን። ክእለትካ ምስ ፍቓድካ እዩ ዝኸይድ። እቲ ለምጻም ሰብኣይ ናይ መወዳእታ ኢለ ክውድእ እየ። እቲ ለምጻም ሰብኣይ ናብ የሱስ መጺኡ ክልምን ከሎ እንታይ እዩ ሓቲቱ? እንተ ትፈቱስ ከተንጽሃኒ ትኽእል ኢኻ። ክእለት ኣምላኽን ፍቓድ ኣምላኽን ብሓደ እዩ ዝኸይድ። ሎሚ ንእግዚኣብሔር ብኽእለቱ ጥራሕ ዘይኮነ ብፍቓዱ ኸዓ ንድለዮ። ርዱኣት ክንከውን እንተ ደኣ ኮይና ክእለት ኣምላኽ ጥራሕ ኣይኮነን ዝደሊ ነገርና፣ ፍቓድ ኣምላኽ ከኣ የድልዮ። በዚ ክሓልፍ እንተፈቲኻ ይኹን፣ በዚ ክሰግር ተደሊኻ ይኹን፣ በዚ እንድሕር ደኣ ክሓልፍ ፍቓድካ ኮይኑ ይኹን። ከም ፍቓዱ ጌርና ሓደ ነገር እንተለመናዮ ይሰምዓና እዩ። እቲ ኣብኡ ዘለና ትብዓት ከኣ እዚ እዩ። ኣድኪመኩም እየ ብዙሕ ተዛሪበ። ጎይታ ይባርኩም። ኣሜን። ክብሪ ንኣምላኽ። ጥርንፍ ከነብለን ኢና ሕጂ። ሎም መዓልቲ እንታይ ኢና ተማሂርና መሲልኩም? ዝስማዕ ጸሎት። ኣርእስታ እስከ ሓዝዋ፣ እንታይ? ዝስማዕ ጸሎት። በሉ መልሱለይ ሕጂ። ከመይ ዝስማዕ ጸሎት? ቀዳመይቲ ንገሩኒ። እቲ ቀዳማይ እንታይ ይኹን? ቀዳማይ። ኣይትናጠሩ በጃኹም። ምንጣር እዩ ቀቲልና፣ ኣይንናጠር ኩላትና። ቀዳማይ፣ ቀዳማይ ንግበሮ። ኣምላኽ እንታይ ክገብር እዩ? ክሰምዖ እዩ። ካልኣይ እንታይ ኢልና? ናይ እምነት ጸሎት። ናይ እምነት ጸሎት። ክሰምዓኒ እዩ ትብል። ጸሊ ከለኻ ዝሰምዓኒ እዩ ትብል። ስግር፣ ሕልፍ። ሳልሳይ ከ እንታይ ኢልና? ከም ቃል ኣምላኽ። ከም ቃል ኣምላኽ ዝኾነ ጸሎት። ራብዓይቲ ኸዓ ፍቓዱ ዝኾነ ጸሎት። ኩላህና ክንጽሊ ኢና፣ ክንጽሊ ኢና ሎም መዓልቲ ሓደ ጸሎት። እታ ቀዳመይቲ ክንጽሊ ኢና። ነተስኡ ኩልኹም ንጸሊ፣ ንጸሊ ሕጂ።